جكني يوم تكخت سيفهم يوم كدحنا عخي على المراي بحر مناتي ويكري جكني يوم تكخت سيفهم يوم كدحنا عخي تجنا مريات بحر مناتي ويكري جكني يوم تكخت سيفهم يوم كدحنا عخي تجنا مريات بحر مناتي ويكري جكني يوم تكخت سيفهم يوم كدحنا عخي عرق الإنسان الذي تتحلي وبعرر الإنسان الذي تحري صحن بالإنسان الذي تمري أبعم بالإنسان الذي أكلي وارتوينو مقر عوض حالة تتكني بخل قدو سدلني علينا من نتوزع مسكري عندي حلال مريم لديتنا تنمد لبن تماليسو سكت تنسمسو كم أخي خطاجري كيدان كتير عندي حلال مريم لديتنا تنمد لبن تماليسو سكت تنسمسو كم أخي خطاجري كيدان كتير سلام تخطاتلتنا إذا channel كما يتخونوا تبوكت كونوا ناي وتر تمنيتنان بحقنا يوم لومون كم وتروا قداسن وانا وانت حسوتات حزنا لكم مسينا لنا سام وداتنا إذا مدام سانا كصنحوا بخبرنا قدمكم لايك ناقبركم نابت مدبنا تساتفوا معاهم زمتن قداسن وانا وانت حسوتات مهاري نايلومي زيادة بكهدنا علمنا وكينات إيران زفتر زلو بسور جن ميديا عالم كزاربو لو زي دليل لو تني عالمنا هنا خنركن فتن مجمريا what is going on مجمريا بتزرله له كنتات من جمر شعون أبتي كله حبو أجندات كان السجاجرينا. To begin technical talks with Iran. But while Washington says a deal is close and Iran is ready for these talks, Tehran is disagreeing. Iran says its delegates are there for another reason as the clock is ticking to finalize a peace agreement. NewsNation Washington correspondent Hannah Brandt is live outside the White House this morning. Hannah, a lot of mixed messages over these supposed talks and whether they're on or not. Marky, there certainly are. And U.S. negotiators, they're in Doha for those talks today. But like you pointed to, there appears to be disagreement with Iran on the fundamental outline of these talks, or if they're even really happening directly. A diplomat does tell NewsNation, special... كم was اللهم لومي أقداس ركب مونغو إيران أمريكان كجبر كم زخل ويوم يكبر كم زلوي كم استجبره مهنيات كلون بقدر يوصل زي لو ولا ون تركب كجبر هاي كلني ونسل زبحل زلوا قلت أنا كنت بخلت وجني يمزري وزلوا أمريكا فليلو خناتهم تي جاريد كوشنر مس ستيفيت كوف كلتياتهم نب دوحة قطر كيدهم كم زلوا مس فليلو خنا إيران تراقبهم نتي أب سويسرلاند زتلقتمه قلت له زررب كجبر سلزلوا أكلنا يتزررب نخجبر كيدهم على إيران جن ولا قالوا صديدان تلا بخال علامة خيرنا مسوم كنا رغبة كنا نمزول زلوا علامة ما زحبريتا زين دونالد ترامب عداقاتنا من رقاق كتقوم سلازغل أبتن عزتكم كواسو إيدا اليونيوم زلو سلازي كم ريو زلنا again تركب كايديو تتخايدو انتايكو تسيو أبيك خايديو بزح زي مردا ناتوم نعبي خيدار له قدامي يركب ترايك ساعة كندزي ورقتي تفرارو ملو معالتون تذكروا تخوينكم إلا تأثرت تشعتي كون تباهيلو إسرائيل كميزو لما عالت كبين دبدبات لزجبرات تسريزون السو نبقى تسران حدا تسجاجيرو نبقى تسران حدا ونخي جبر إسرائيل بزو عنك فات جرايا أمودة تاجن بتني لهم نتكون تات كرها خبلو خيلهم مجمع تليستسي أبتي كسب أبتي زفرار ملو ويمن أبتي زرا خبلو زنبرون قدايات بزح هرت ركب تحدي نايني كلور فتشتغل تيهم كأتويهم كل كله بوجن أمريكا إيران لما زعتيله لا توتيله جيت زراربنا لام تيهم أبزي حفكو فايت بلونا نابلو خايب بلو مالت سلزي أمونغو كلتيهم حيلتات زلو مفللاي عزيز سفح فللي زلو اندزي جاب كلا كادما تزراريب كافرة كتمسي تخلدو I don't know قلت فوكس نيوز
أقداس زربي كات كم زلوا يزنقر زلوا إيران جن they're not just بزح كساكدو أقداس يكون بحالتهم دلوا. U.S. and Iranian officials will return to the negotiating table in Qatar after a tense weekend threatened to put their peace deal at risk. Iran's president now saying his country will honor the agreement if the U.S. does the same. Chief Foreign Correspondent Trey Yingst joins us live in Tel Aviv with the details. Trey. Yeah, hey Todd, good morning. High-level talks will take place today in Doha, Qatar, aimed at advancing the memorandum of understanding between the United States and Iran. U.S. Special Envoys Kushner and Witkoff will be in attendance and are expected to meet directly with the Qatari Prime Minister, according to a diplomat familiar with the talks. Technical talks about the MOU are then scheduled to take place on Wednesday. The meeting in Doha is going to be perhaps aborted, perhaps not. We're going to find out. But we're winning militarily. It's دونالد ترامب جماعة أتركب أقداس كون خيل كي كون خيل مالت نحنا بايتا سلنا سعر زلنا كسا كندوزو قد سني كونن زمسل زربايو بعل خات سعر تلا أمريكا بايتا سعر تلا بتأولا زمس مهنيات يبلا أنت سعر تلا ترى أمريكا بتأولا تمس أمريكا نجارات بحيلك تفتحون تفتينات أولا زبالي لن نتتأولا كاس إلهم مهم زخدو أبز حججن أتي بومبان نفرتن كم تزدل لو تيت سلديم ساعة طيب نبت أولا متيوم الله إزي مسرح دما بزحت أقرأ دعزبو زلوين إيران أبتقدامي قصنا يتكوينات نفسها تخلقي لا حي لا وسيات رايدي كونه حجو نفس قبر زلو زررب زيادة أمريكا لما نيت أمريكا حد قطات تقبر دا أمبر نيران عبتن السومز دليو مفنت أراتات كأتوا زفتنون زخولون كم زي كوني الرقاق زلو بعبيو خمان أبزر كبسي أمريكا نزاتنا خير على نخبلو خلو إيران قلنا زخين مخنيات بلنا ويونك ساكن دوا قداسي كوننا أنا كبلو مخالون كمان already تيجي زاتن زربان زيادة من كم زقدسون من زيادة ياكو قاير اللي فتن كم زلون مجنزا بيدلي إيران قن تعبيت وحيد وهم زخون زلو دمسرو سب كل غلي no that's wrong عبس أجمناتهم إسرائيل كلمة دب كم زلو سلز فلتيهم سمع إسرائيل تايلو مالو. This was during an official press briefing to select Israeli reporters. Katz warned that the IDF has been ordered to prepare for an independent Israeli operation against Iran if needed. Katz claims that Israel will forcefully retaliate if Iran launches missiles, further saying that this message has already been delivered to. كم was a long حلقة ستافنا إسرائيل زي منيستر ناي مكلخال دي ولا حلقة ستاف ناي منيستر مكلخال ناي إسرائيل بيناو متقعتب لإيران كتقبر كم تقلن حيلتات مكلخال ناي إسرائيل دم IDF مالتيو أب زل على درجة دلونت كله خمزلوهم تزاستوعيبهم كمزلو يزنقر زلو so إسرائيل تقلالا بلان ناتا أبيران أيسلت أنا له this is not what they intended ناتهم بلان ناتهم مدبن زينة برا زي جبت يحمز له سينة برا نيرو سلزي انتس أمريكا دونالد ترامب حبيلهم حبابيلهم نابوخ مالسوخ في التنيم تغلالا كملا زي كل تخوينقن بيننا نخون قبرو ملؤ مدلاوات غيرنا لنا يزبل زلو سلزي بيننا نتزجل متقعتن هنقبرسي دلواتينا سراويتنا دماب زلا عليه تدالو كله خمزلو يوم زبلو زلو سلزي إسرائيل يقبرون يوم كمز نقرا يفتنون يوم زبلا كادما وال أبزن زحلفا كل تعامد بوحدة دقيس زنبرك هون خلال لونه تكون تازي تقطاتله إسرائيل زي قبر ونقر يبلو من إيران مهرام قد مش دشت ورح شوعات ورحي ويقد معامت عملت قد معامت ورح شدشت زحلة فعمت بينهم يوم متقعت جميرة سلازي بزي حجزنا أمريكا حنت قبري كلنا قال لذي يكون إسرائيل قبر خليه قبر كل زخليه أحسرت قلت معلتك وقالوا of course أمريكا تحجزهم نيرها قل يا كارياتهم نيرها قلت بهم نيرها قل بحفشة بيننا غيرنا بحالتيو ولا أمريكا بغت تعب تكوينات تدي تساتف أنت قلت قبر نير أمريكا نتمك الخال زل عليه نتزبزحي ناب إسرائيل زتكوز نبرنا إيران تقصي تكلا خلوز نبرت أمريكا نير أمريكا ترى تكون جوردان كلها تمهجرات عرب حجزهم يمشوا لذي إسرائيل بيني تواجه يعني إيران قبيلة هي زبلو استجانا نزر بام قانون قد حق أكساب حج بينهم قط يوم كم زي اللون حج قن خقط مو ميقدر سلزلو معناته أب أمريكا تدقفنا قول لي خيس سلزلو أمريكا دونالد ترامب كحد مزفتن تقينهم ولا تسعيرهم كله كحد مزفتن تقينهم كا بعد نتنياهو إدمان سلطانهم أب حرقة كود سلزغل بفلاي نتنياهو نايقدن ولا بينو نتكوينات كفتنا خلاله سربيد دحشك ولا كوينات لهم نتنياهو كوينات يزحشوا معناته كالي تقام تقاتي من كوينات كمل سلزغل كالي شجركم مصو سلزغل نعوس لزيد لدما he just want الدلوكري نابت كوينات كاتو خمس غليز نقرز له سلزي
ኣይገብርዎን እዮም ዝብል ሰብ የለን ብዙሓት ከማን ይጥርጥርዎም እዮም actually ኣብ ዝኾነ ይኹን ነጥቢ ሓፊሎም ገለ ነገር ክገብሩ ከም ዝኽእሉ ይፈልጡ እዮም ናው ኣብ መንጎ እዞም ክልቲኦም ሃገራት ዝኽይድ ዘሎ ባእሲ ንሪኦ ኣለና ብዝለዓለ ደረጃ ይተሓራረሙ ኣለዉ ይፋግኡ ኣለዉ ይፃፍዑ ኣለዉ but there is another variable ኣብዚ ጉዳይ እዚ ብክልተ መንገዲ ክንሪኦ ኢና ኣሜሪካ ዶናልድ ትራምፕ ብፍላይ መብዛሕትኦም ደገፍቲ ናቱ እንታይ እዮም ዝብልዎ ዘለዉ ቀንዲ ናብ ቻይና ክትገብሮ ዝግባኣካ ኣተኩሮን ሓይልን ፀቕጥንሲ ገዲፍካ ናብ ኢራን ትገብሮ ዘለካ ትጋገል ኣለኻ ይብልዎ ኣለዉ well there are two reasons ቻይና ነዚ ኩናት እዚ ብክልተ መንገዲ ትጥቀመሉ ኣላ ብክልተ መንገዲ ኣነ ዝጠቕሶ ጥራይ ክልተ መንገዲ ኣብ ዝምበር ብዙሕ መንገድታት እዩ ሓደ ካብኡ ኣብዚ መንጎ ቻይናን ኣሜሪካን ዝግበር ዘሎ ምፍጣጥራ እዩ When you walk into a luxury car dealership and you buy the most expensive car there, it has a roaring engine, the most comfortable seats, and the best tech on offer. A few weeks later, the dealer says, your car is ready, so you head back to the dealership, all excited. The dealer then hands you the keys and with a straight face tells you, we didn't install the headlights. We hope that will not be a problem for you. Now imagine if that happened to you, you would call the police. But for the Pentagon, this isn't a scam, this is a standard. And I'm not talking about a luxury car, but the world's most expensive aircraft, the F-35 stealth fighter, which comes with a price tag of $110 million. Yes, these jets are now being delivered without radars, the piece of equipment that is considered the eyes of the aircraft. Okay. زانتا دي أنا بحكي أقرأ زانتا سلطة يا كم حجون أبقلت انكفى بالله نيرنا مشاب دونالد ترامب بسلطان مسمته قربت لك حنت ورح مزجبري قدام أي كوينات أنصار تشاينا يا ويجو ناي تعرف كوينات مالتيو liberation of America دي ولا liberation war دي ولا انتهي لو ناي أمريكا داغماي قطباوي حرنت وجلاي فابريكاتاتا ناب سبعاتات كملسي كل زي فابريكاتات نا أمريكا زخده ببحركم زملسو قبرمي مستير دما بيدي زلو نسو دما تعريف بحال نشاينا 5% لك أيام الله صنع دما 100% 200 230 نابل خير مال شاينا ويان دما بحم كيبلو حنت ملس خيابو اوكي جيجا هات تمزل لها قد صقب يلا نمن يحمط قانزا خنرينا يلمو دونالد ترامب وست بله لك كم زمشالو زز هرما تتملسان عوز دبرت اتهرمو تاكو عسق العنا مندق قصي قلعه نهيرا كابتن سوز قلعه نهيرا مصيان عبق تبلو ስለዚህ ሳምስ ከፈቶ ገዲፍዋ ሓንቲ ካፕቴን ንዶናልድ ትራምፕ አንጻር ቻይና ዝገብሮ ዝነበረ ብሙሉ ከም ዝገጥፎ ዝገበረቶ እዛ ብድሕሪ እዚኦም ዘላ F-35 ነፋሪት እያ how is this connected ምስ ናይ ንግዲ ኩናት ክትብሉ ነይሩ let's go back እዛ ነፋሪት እዚኣ ዋጋ ናታ F-35 F-35 እዩ ዝበሃል ዝኸበረ ነፋሪት ኩናት ኣብ ዓለም እዩ ዝበሃል መቸም ከከም ዋጉ 110 ሚልዮን ሓንቲ እዮም ዝብሉ ኣነስ ውሒድ እየ ዝብል ምክንያቱ ኣብዚ ኣፅዋራት ናይ ኣሜሪካ ገንዘብ ትርጉም የብሉ they just say billions billion قليل بحالاو البليون سي ابكو طبعا كون كله كتماتا دهانس كون كله ابصوار كون كله ولا حنت ترجم يبل ايغرمكم صبو ነገር ንخد قبرلت ገንዘብ ሲ ብዙሕ ነገር ክገብረልካ ይኽእል ንሕማከ እትሕማቅ ዝገብር ሲ እትዝኸበረ ንሱ ምዃን እዩ ከተማታት ንዝዕኑ ነዚ ትሪኦ ኣለኻ ክትዕኒ ኢኻ ትገዝኦ እምበር ክትሃንፅ ኣይኮንካ ትገዝኦ ሶ 110 ሚልዮን كفيلهم نزلنا فرت زين كجزوان يلوم تسرعهم زلوا حجرات أوروبا بملهم حجرات عرب بلهم إن فاكت نزين نخد جنزب راح يكون نزل ليه كأمريكا تفقد الكالوا نزو كل تسرعهم كلهم انتايلا ما مسكه تقند عقد داسنا إذا أنا فريق تاي مسيلكم عندي سلام تاي جزوالو رادار ديتكت قبل يكلني كاب رادار تحبي أخذ كيت خليها شو كاب رادار تحبي أخذ كيت خلينا رادار من كل والونات رادار كجن كجبروا لا يكلون يوم سلام تاي رادار نخد صرح rare earth minerals بحال الله rare earth minerals بحال دما تشاينا تيس عن حمشتن كمية نسيات قاصر قداك بحال كلا بعالم كم زنا أمريكا تحديدا فغران $2 يكونن قدا زبحال كم زي تشاينا يتقبر قدا تشاينا قدا زي تقبر كيت مسلكم جميرهم يم قدا تزقبروا قدا قلنا أمريكا رخمش زبلايو سلمتاي أصوارات ناتا نخي تسرح زخل كلا قدايو نابنت اجي نابرت مالس امريكا قدا زخلو تقبر زلا تزعبي قداناتا برت نخي سرع برت نخي ات انت زخو نير سلام ممصنير ترجم لهم امريكا قد كل عينه قداغيراتك برت نخد جزت راي تفقدلك ان فاكت ناي برت قدا تقبر سلامتا فليت مالو ناي اصوار مغزا قدا ماسيوم زغبرو كاباتهم زيت جزت تخوين كاتراي كذا مالكم ناي اصوار مغزا قدا زغبر ناب افريكا حجرات افريكا قدا سلامتا يمسلكم كاب أمريكا سلو زي جزيهم كاب كارو تجارات يوم تجزو عمية بلو من أمريكا نخد جزو
ስለዚህ እገዳ ክገብሩ ከለው ካብ ካልኦት ሃገራቱን ኣይትግዛእዮም ዝብሉኻ ገንዘብ ሰብ ካልእ ተጠቀመሉ ማለት እዩ ታኒ ማለት እዩ ንዓኻ ኣይትግዛእ ኢሎም ነቲ ፀላኢኻ ግን ወይ ይህብዎ ወይ ክገዝእ የፍቅደሉ ስለዚ ንዓኻ ከጥፉኻ ስለ ዘለዩ ነፍስኻ ከም ዘይተከላኸል ገብሩኻ ገይም ሰላም ንምምፃእ ኣይኮነን ዝያዳ ንምምዝማዝ እዩ ረብሓ ናይ ኣሜሪካ ንቅድሚት ንምውሳድ እዩ ብግምጣሉ ቻይና ንኣሜሪካ እንደራናቶም ይርይዎ ስለ ዘሎ ናብኣቶም እንክዕንድሩ ስለ ዝኽእሉ እንታይ ገይሮሞም ኩሉ እቲ ገዳናቶም ኣፅዋር ኣብ ዘፍርይሉ ቦታታት ኣጊዶሞም ነተን ኣፅዋር ዘፍርያ ካምፓኒታት ሬር እርዝ ሚነራልስ ካብ ቻይና ከምዘይገዝኣ ገይሮመን ካብ ቻይና እንተዘይገዝአ እንዳሞ ካብ ካልእ ዘይገዝኣ የለን ካልእ ብጀካ ቻይና ዝገብረ የለን ብፍላይ እቲ ቬሪ ሬር ማግኔትስ ዝበሃል ቀንዲ ሳሕቲ ዝርከብ ማግኔትስ ዝብልዎ ቻይና ጥራይ ትገብሮ እሱ ማለት ኩዒትካ ክትወፅኦ ትኽእል ኢኻ ምፅራይ ናቱ ግን ኣዝዩ ከቢድ ስራሕ እዩ ነዊሕ ዓመታት ዝወስድ ኢንዳስትሪያል ቤዝ ክትሃንፅ ኣለካ ብኡ ቻይና ጥራይ ድማ ትገብሮ ነዚ ስለዚ ቻይና እንተደልያትካ ትበካ እንተደልየትካ ድማ ቀይሕ ካርዲ ሂባ ኪድ ንገዛ ክትብለካ ንኣሜሪካ ከማ ስለ ዝበለታ እዘን ኣፅዋራት እዚኣተን ኣሜሪካ ግን ደፋራት ስለ ዝኾኑ ስክፍታ የብሎምን ብዘይ ራዳር ይሸጡሎም ኣለዉ ታይላትኩም መኪና ገዚኻ ኩሉ ምሉእ ዘለዋ ኢልካ ብዝገዛኻ ጂፒኤስ ወይ እውን ሓደ ኣገዳሲ ክፋል ናይቲ መኪና ኣጉዲሎም እቲ ዋጋ ግን ወሲዶም ኣለዉ እዚኣ ዘላ ሕዝከያ ሸዋሕ በል ብሕም ድሕሪ ኢልካ ድማ ፅፍዒት ክንበካ ኢና ይብሉኻ ማለት እዩ So the world's most advanced stealth jets are flying blind. But this very American problem was made in China. Our next report tells you more. For the last decade, only one fighter jet has been touted as the most advanced in the world. ከምዚኣ ትሪእዋ ዘለኹም እዚኣ እዛ ኢንፋክት እዛ F-35 ትበሃል እታ ዝኸበረት ነፋሪት ኢራን እዮም ኣውዲቖማ ንመጀመርያ ድማ ክትፈልጡ ዘለኩም ኢራን ኣብ ኩናት ናይ ኢራን ወዲቓ እያ ስታልስ ወይ ከዓ ከምዚ ራዳር ዘይርእዮ ገለ ባህል ነይሩ ወሊዖም ገዲፎም እዮም ሰሙ ወላ ኩሉ እቲ ፕሮፓጋንዳ ናቶም ከምዘይሰርሕ ገይሮም እዮም ብዝኾነ ቻይና ከይተታኮስካ ንፀላኢኻ ከመይ ጌርካ ተንበርኩኾ ዝብል ዘረባ ኣብዚ እውን ይርአ ኣሎ እዩ ዓቕሚ ወታደራዊ ዓቕሚ ናይ ኣሜሪካ ንምድኻም ነዊሕ ርሕቀት ይኸዱ ከም ዘለዉ ኢና ንርኢ ዘለና እዚ ግን ሓደ ስጉምቲ ጥራይ እዩ እቲ ካልኣይ እቲ ዝበርትዕ ስጉምቲ ሕጂ ከስማዓኩም እየ ቢካዝ ጀስት ኢራን ኣታክስ jet why the strike is a big psychological bluff ቅድሚ ዝተወሰነ ግዜ ትዝክርዎ ኢኹም ኢራን ኣውዲቓትሎም ሓንቲ ነፋሪት እዩ ይብሉ ነይሮም ምናልባት ኮንደኾን ካብተን ብዘይ ራዳር ዝተሰርሓ ኮይና ክብሉ ይደልዮም ኣለኖ ዋላ ራዳር ነይርዋ ክኾኑ ክእል እዮም ሓድሽ ቴክኖሎጂ ገይሮም ስለ ዝወልዕዋ ግን እታ ነፋሪት ባኸላ ኣጠቂላ ማለት እዩ ኣብዚ ግን ክሸፋፍኑ $10 million sensor array, these brand new stealth jets are rolling out of Lockheed Martin's factories with gym weights bolted inside the nose cone. The company says these gym weights keep the aircraft's center of gravity in balance. So, the world's most advanced fifth-generation fighter jet is now flying with gym plates instead of a radar. Which means the pilots flying these jets can't see much. They don't know about enemy aircraft or ground positions. They don't even know where their allies are. Essentially, these pilots are flying a plane that is what one would call blind. So, how did the world's biggest superpower كم تريوا زلهم تشاينا عند إيد كي تكوست نتنزخبر أنا فرتناتهم بزي رادار كم زخدا جيرو من زي حجي زا بزيا صبوا جيركم حزوا انتهينا نبلكم زلنا مسيلكم إيران أب هجرات خليج ما تقعد تقبر كلا انتهي تحرم نيرات ذكروا ده نيرادار بوتا تطري تحرم نيرا أب العبيد بحال ني قطر زعبي وتهدروا بيزنا أمريكا بتزوبا تزعبي ناي 3 بليون زتمن رادار ناتهم عتقبلهم اب جوردان كم عتقبلهم اب الدافرز بال ابنا امارات زنبرون عتقبلهم سلازي اب بزع بوتاتات رادارات ناتهم كم زهرمون اب سعوديه اب تي برنس سلطان ايربيز بحالون تا اب سماي كوينا كم رادار تسرح ازيا كبرت نفاريتون عتقبلهم انتين مالتيو وج أمريكا تعميتها خم تجبروا يمزجبروا زلوا يمزولوا زلوا سلازي تشاينا بتي رادارات حدشت كم زي يسرحوا جيرا أتي أطمالا إيران دما نتنزرب كابنا بتما كلاي مبرق زنبرات عزيز خبرة توعوا عبلات المالتي كابز زخف سعرات كل الكعب جمدن تخليها نو كاوز زخف سعرات هلو تشاينا نزي حواف ناي كوينات ناي إيران بزلا على درجات تكمل لا and now let's take you to the next topic lost 30% of its buying power in the past. The US dollar has lost 30% of its buying power in the past 6 years, and China sees this as a massive opportunity because what's just happened in the Middle East is going to change the future of financial markets forever as countries are أبزعك جمر كله ترى انتايلو أبزح حلف 5 عامات أبزح حلف 6 عامات سوري كاب اسرع جميرو سب اسرع شدشنا لناج أبزح حلف 6 عامات ناي أمريكا دولار 30% فالي ناتو لوز جيري بلاك مالو
ስለዚህ $10,000 ኣብ ባንክ እንተነይርካ 30% ናይ ምግዛእ ዓቕምናቱ 10,000 ቅድሚ 6 ዓመት ክገዝኦ ዝኽእልን ሎምን ናይ 30% ፍልልይ ኣለዎ 30% ዲስካውንት ኮይኑሎ ማለት እዩ ገንዘብካ ኣብ ባንክ ጥራይ ብዶላር ተቐሚጡ እንተነይሩ የስ ቁፅሪ 30,000 ኣለካ ናይ ምግዛእ ዓቕምናቱ ግን 30% ጎዲሉ ልብለካ ኣሎ ስለዚ እዚ very very scary ብሓቂ ደሰንብድን ዘስደምምን እዩ ግን ተደይፈሊጥካ ኻ ፀገም እዩ እንታይ ክትገብሮ ትኽእልካ እቲ ኣማራጭታት እውን ፀቢብ እዩ ስለዚ ኢንቨስት ክትገብር መምሃር ምፍላጥ ኣዝዩ ኣገዳሲ ክበሃል ከሎ ካብዚ ዝብገስ if you're not doing anything you're losing big time ወላ ሓንቲ ዘይምግባርካ ኣብ ስቶክ ማርኬት ዲ ኣብ ክሪፕቶ ዲ ኣብ ጎልድ ዲ ኣብ ካልእ ድዩ ኣብ ሪል ስቴት ድዩ ዘይምግባርካ ኣብዚኣቶም ክትከስብን ክትከስርን ትኽእል ሓንቲ ዘይምግባርካ ግን ኩሉ ግዜ ኢኻ ክትከስር እዚኣ ፈሊጥኩም እንተኸይድኩም ፅቡቕ እዩ ኣብ ኢንቨስትመንት ክትከይድ ከለኻ መብዛሕትኡ ግዜ ኣነ ዝነግሮ ኣብ ሓፂር ግዜ ክትከስር ትኽእል ኢኻ ኣብ ሎንግ ተርም ድማ ትኸስብ ኢኻ ፎር ኤግዛምፕል ቢትኮይን ወለቕ ዘለቕ ይብል ኣሎ ንኣብነት ቅድሚ 15 ዓመት ቅድሚ 16 ዓመት ቢትኮይን ዚሮ እዩ ነይሩ ኩሉ ግዜ ክዝክር ኣለኩም ካብ ዚሮ ናብዚ በፂሑ ነይሩ ይምለስ ነይሩ ዶ እወ ወለቕ ዘለቕ ኣለዎ እዩ ግን ዓቕሊ ጌርካ ተፀሚምካ እንድሕር ሒዝካዮ ነቲ ኖይዝ ነቲ ዝግበር ዘሎ ናይ ማርኬት ቮላቲሊቲ እንተገዲፍካዮ ክምለስ እዩ ኣብ ዶናልድ ትራምፕ ኣብነቱ ኮይንኩም ንጅቡን ንረብሑን ንምዝመዛ ስለዘይስከፍ ክስከፍ እዩ ኣብቲ ናይ ፌደራል ሪዘርቭ ንሱ ዝደልዮ ሰብ ገይሩ ኣሎ ኩናት ናይ ኢራን ገለመለ እንተተረጋጊሉ ቲንግስ ኣር ጎይንግ ቱ ጎ ባክ ኣገይን ክሰርሑ እዮም ኣብ ሎንግ ተርም ዶናልድ ትራምፕ ንረብሑ ኢሉ ከስተኻኽሎ እቲ ነገራት እዚኣ ጥራይ ክትፈልጡ ኣለኩም ሓንቲ ነገር ዘይምግባር ግን እንታይ ንብል ኣለና ዩር ሉዚንግ ሕጂ እቲ ናይ ስቶክ ማርኬት ናይ ገለን ንዑ ነግረኩም ኢለ ኣይኮንኩን ኣብዚ ቻይና ነዚ ኩሉ እናሰምዐት እንታይ ትገብር ኣላ ስምዑ Around the world are losing trust in the US dollar, while China has built a new digital currency platform for trade, but backing it with the one asset that has stood the test of time for thousands of years. Because despite Donald Trump's claim that the United States won the Iran war, the simple truth is the US government will now pay the Iranians hundreds of billions in compensation to reopen the Strait of Hormuz. You see, the Iran war has become the biggest catalyst to countries shifting away from the dollar. And to understand what I mean, I'm going to bring it back to early April when Trump promised to bomb Iran back to the Stone Ages. Because the same day that Trump sent that tweet out, China's UN-denominated cross-border payment system set a record for ሕጂ ከም ትሪእዎ ዘለኹም ኣብዚ እቲ ቻይና ነቲ ኩነታት ዶናልድ ትራምፕ ዝኸዶ ዘሎ መንገዲ የንብብዎ ኣለዉ ይከታተልዎ ኣለዉ ፈንጠዝያ ዝኾነ መንገዲ ይኸይድ ስለ ዘሎ እንታይ ክንገብር ኣለና ይብለዉ ሶ ዲስ ከኖት ብከምዚ መንገዲ ሲ ንሓዋሩ ክቕፅል ኣይከልኒ እቲ ጉዳይ ስለዚ something has to happen ገለ ነገር ሲ ከጋጥም ክኽእል ኣለዎ ዝብል ዘረባ ኣሎ ዌል ከጋጥም ከም ዝኽእል ፍሉጥ እዩ ኣሜሪካ ድማ ከምዚ ኢላ ጥራይ ክትፅበ ዘጥዕመላ ኣይኮነን ቻይና ሲ ኩሉ ነገር ኣሜሪካ ትገብሮ ዘላ ከም ድሌታ ንክትቅፅል እሞ ዓለም ድማ ኣሜሪካ ከም ድሌታ እናተላገፀት ከላ ስቕ ኢላ ክትፅበ ዘዋፅእ ኣይኮነን ሶ ዊ ኒድ ቱ ዱ something ይብል ኣለዉ ከም ኣማራፂ ድማ ነቲ ካልእ ዓለም ካልእ ኣማራፂ ብወርቂ ዝተሰነየ ዕድል ይፈጥሩሉ ኣለዉ ከምዚ ትሪእዎ ዘለኹም እዚ ሕጂ ከም ፔይመንት ሲስተም ከም ዶላር ኣብ ዓለም ቀንዲ ንኣሜሪካ ዝለዓለ ሓይሊ ዝባሱ እዩ ስለዚ ነዚ ሓይሊ እዚ ንምቕያር ዝለዓለ ሰትልመንት ገንዘብ ኤርትራ ካብ ስዑድያ ክትገዝእ ተኮይንካ እቲ ገንዘብ ከመይ ጌርካ ክትደቃቅሶ ዘለካ ስለዚ እዚ ናይ ቻይና ባጤራ ዩዋን ማለት እዩ ሰትለመንት ሂት ሬኮርድ ኣብ ዝለዓለ ደረጃ በፂሑ ከም ዘሎን እታ ዝለዓለ ደረጃ ድማ ኣሜሪካ ንኢራን ዶናልድ ትራምፕ ንኢራን ክድምስሳ ኢሉ ኣብ ዝፈከረሉ መዓልቲ ከም ዝሃረመ ብቢልየንስ ዝትመን ቢዝነስ ይግበር ከም ዘሎ እዮም ዝነግሩ ዘለዉ ኣብ ሓደ መዓልቲ ጥራይ ናይ 180 ቢልዮን ትራንዛክሽን ከም ዝተካየደ እዩ ዝንገር 180 ቢልዮን ኣዝዩ ብዙሕ ገንዘብ ክመስለና ይኽእል እዩ ብበልክዕ ናይ ዶላር ክትሪኦ ከለካ ግን ብትሪልዮናት ዝትመን እያ ብሓደ መዓልቲ ትራንዛክሽን ዝካየድ ስለዚ ወላ እኳ ዝንላዕሊ ድዩ እንተሎ ስቲል ብዙሕ ቦታ ኣለዎ ንክዓቢ እንታይ ግን ንፈልጥ ኣለና ቻይና ንኣሜሪካ ክሳብ ትረጋጋእ ስቕ ኢልና ክንፅበያ ኢና ሽዑ ምስ ተረጋገት ክንጥቀመሉ ኢና እቲ ኩነታት ኣብ ንቡር ክምለስ ኢሎም ይፅበይ ኣለዉ ኖ ኣሜሪካ ትኸዶ ዘላ መንገዲ ቡጌራ ቅራፍ በናና ረጊፃ ክትከይድ እውን ስለትኽእል ካብ ብሕጂ ድሕሪ ኣሜሪካ ዘሎ መንገዲ ከነጣጣሕ ኣለና ይብሉ ኣብዚኣ ሓንቲ ነገር ፅቡቅ ጌረ ከብርሃልኩም ዝደሊ ግን ቻይና ከምዚ ካልኦት ሃገራት ኣሜሪካ ክትወጥቀሎም ዝደልዩ ወይ እውን ዝፅበዩ ኩም ከይመስልኩም ኖ they are not waiting ኣሜሪካ ክትወጥቀሎም ቻይና ምክንያቱ ቻይናውያን ፍልይ ዝበሉ እዮም ክነሰዕለሉ ዘለና እንታይ እዮም ዝብሉ መሲልኩም ኩሉ እዚ ናይ ኣሜሪካ ናይ ቻይና ሃብቲ ካበይ መፅኡ ይብሉ ኣሜሪካ ሓያል ከላ ይመፅኡ ናይ ኣሜሪካ ዶላር ናይ ኣሜሪካ ቁጠባን ንቻይና መሰረት ናይ ዕቤታ ዝኾነ ንስ እዩ ስለዚ ናይ ኣሜሪካ ሙዳ ትህወ ከሎ ኣይኮነትን ቻይና ያ ክትፈልጡ ኣለኩም ብዙሕ ሰብ ይጋገይ ከምዚ ቻይና ኣሜሪካ ንክትወጥቀሎም ለይትን መዓልትን ዝፅልዩ እዩ ዝመስሎም ኖ they don't want ኣይ ኣሜሪካ እንደራ ከተጓድል እዮም ዘልዎም ምክንያቱ ኣሜሪካ ንኦም ዕዳግኦም እዩ
This is the mindset of the Chinese. America China ክትወጥቀሎም እዮም ዝደልዩ ኩሉ ግዜ ኣብዚ እዋን እዚ ቻይና ክትዳኸመሎም ክትንብርከኽ እዮም ዝደልዩዋ ቻይና ግን ብግምጣሉ ኣሜሪካ ስነ ስርዓት ክትሕዝ እዮም ዝደልዩ እዚ እንደራናታን ብሓይሊ ትገብሮ ዘላን ገዲፋ ስቕ ኢላ ብስነ ስርዓት ክትወዳደር እዮም ዝደልዩዋ ኣሜሪካ ድማ ብስነ ስርዓት ውድድር ንውድቀታ ጠጠው ከብሎ ከም ዘይክእል ፈሊጣ ኣላ ስለዚ ስነ ስርዓት ከዋፃና ኣይኮን ብሓይሊ ክኸውን ዘሎ ይብሎ እዚ ትፍለሊ እምበር ቻይናውያን ንኣሜሪካ ንክሃስይዋ ክገብርዎ ዝኽእሉ ብዙሕ ነገራት ኣለዎም እቲ ንኣሜሪካ ዝሃስይዎ ነገራት ግን ንዓታት እውን ይሃስዮም እዩ ምክንያቱ they are not isolated እቲ ናይ ኣሜሪካ ምውዳቕ ናይ ኣሜሪካ ዕንወት ናይ ቁጠባ ንቻይና ተመሊሱ ዝሃስዮም እዩ ስለዚ ንላዕሊ ገፅካ ይትሸይድን ኢኻ ንላዕሊ ገፅካ ተሸንካ ናባኻ ይኽመፅ ወይ እውን እንታይ ገብሩ ኣለዎም ውድቀት ናይ ኣሜሪካ ቀሲሉ ብዘገምታ ዝፍፀም እንተተኻይሉ ድማ ብዘይ ኩናት ምስ ቻይና ፊት ንፊት ከይገጠሙ እቲ ኩናት ከይገበሩ ምስ ግዜ ኣሜሪካን ባዕሎም ክፈርሁ ስለ ዝኽእሉ ቅድሚ ግዜኡ ናብ ኩናት ከይደፋፍእዎም እናተጠንቀቑ ቀሲሎም እዮም ዝፈትሕዎ ዘለዉ ኣቤት ልበና መራሕነት ናይ ቻይና ዘሎ ይሃበና እዩ ዘብል ስለምንታይ ከምኡ ብላ ኣለኹ ቻይናውያን ኣብ ኩሉ ቫርያብልስ እዮም ንፍዓት ኤርትራ ብምንታይ ኢና ነድንቖም ኣብ ሴኪሪቲ ንፍዓት እዩ ነዚ ሃገር ካብ መንጋጋ ናይ ገበል ኣውፂኦም ኣለዉ ትቕፅል እውን ኣላ ኣብ ከቢድ ፈተና ካላ ሒዞም መቐፅል ኣለዉ ኣብ ቁጠባ ግን ከምቲ ናይ ቻይና ክንከውን ኣይከኣልና ተዲኹም ኣለኹ ምክንያቱ 35 ዓመት ቀሊል ኣይኮነን ቻይናውያን እቲ ኮሚኒስት ፓርቲ ካብ ዝመፅእ ኣብ 50ታት ኣቢሉ እዩ ንስልጣን ተረኪቡ ድሕርቲ ሓጎዝጎፅ ማለት እዩ እንደን ንዝተወሰነ ዓመታት ብኮሚኒዝም ፈቲኖም ገለመለ ኩሉ ነገር ኩሉ ናይ መንግስቲ ክገብርዎ ገለመለ ሓጎዝጎፅ ኢሎም እንደን ድሕሪ ክንደይ እሱ ምስራሕ ምስ ኣበዮም ናብ ካፒታሊዝም ብጥንቃቐ ሓንቲ ጥቕሲ ድማ ኣላቶም ሓደ ካብቶም ቀዳሞት መራሕትናቶም ዝበላ ታድሙሲ ኢሉ ታድሙ ፃዕዳ ድያ ቀያሕ ድያ ብጫ ድያ ኣይተገድሰንን እያ አንጭዋ ክሳብ ዝሓዘትለይ ክጥቀመላ ዓይነት ታድሙ ኢልዎ እንታይ ማለት እዩ ካፒታሊዝም ድዩ ሶሻሊዝም ድዩ ኮሙኒዝም ድዩ ዘገድሰና ኣይኮነን ውፅኢት ክሳብ ዘምፅኣልና ክንጥቀመሉ ኢና ኢሉ ነቲ ቀዳማይ ካብቶም ቀዳሞት መራሕቲ ናይ ቻይና ናብ ካፒታሊዝም ዘተኣታተዋ ካፒታሊዝም ግን ብናይ ቻይና ፎርማት ኣሜሪካ ዝደልዩ ዝነበሩ ነቲ ኮሙኒዝምን ኩሉ ታሪኾምን ጉሒፎም ከም ጃፓን ናይ ኣሜሪካ ተለዓቕቲ ክኾኑ እዮም ዝደልይዎም ነይሮም ቻይና ድማ ሕራይ እናበሉ ኣዘንጊዖሞም ነቲ ባህሎም ታሪኾም ክብርታቶም ከምኡ ነቲ ኮሙኒዝም እምነት ናቶም ከይገደፉ ነቲ ካፒታሊዝም ግን ሚእቲ ካሚቲ ኢንፋክት ካፒታሊዝም ሎሚ ካብ ኣሜሪካ ላዕሊ ኣብ ቻይና ኣሎ እዮም ዝብሉ ስለምንታይ ክብለኩም እየ ክምግተኩም እየ ካፒታሊዝም ሎሚ ኣብ ቻይና እዩ ዘሎ ኣብ ቻይና ክንደይ ካምፓኒታት ኣለዋ ስማርትፎን ዝፈጥራ ዝሰርሓ ኣድየን ትቁፀር ናብ ኣሜሪካ ሓንቲ ኣፕል ኣላ ኣብ ኣሜሪካ ጉግል ክንደይ ካምፓኒ ሰርች ኤንጂን ዝገብር ክንደይ ካምፓኒ ኣሎ ሓደ ካምፓኒ ኣሎ እቶም ካልኦት ኣይጥቀሱን እዮም ጉግል ጥራይ እቶም ካልኦት ንኣሽትዮም ያ ሰፋሪ ገለ ክትብሎም ኢኻ ግን ማርኬት ሼር ናቶም 5% ኣይበፅሕን እዩ ብዛዕበየ ክፋል ጉግል ይዓብሊልዎ ዘሎ ኣብ ቻይና ግን ብዙሕ እዩ ዘለዎ cars every sector ተሪኻ ኣብ ቻይና competition is crazy ውድድር ኣዝዩ ብዙሕ እዩ ስለዚ ንካፒታሊዝም ናይ ኤንቪዲያ ሲኢኦ ክዛረብ ከሎ ምፅልኩም ነይረ ውድድር ኣብ ቻይና ዘሎ ኣብ ኣሜሪካ ከምኡ የለን ኢሉ ቫይብረንት ዝኾነ ክሳት ሓድሕድ ምምንጥጣል ዘለዎ ውድድር ናይ ቁጠባ እዩ ዘለዎ ዕብየት ካበይ ዝርከብ ኣብ ውድድር እዩ ዝርከብ ውድድር ዘይብላ ሃገር ልክዕ ከምዚ ዝደቀሰ ማይ ሲ ሓደ ዒላሲ ሓድሽ ማይ ዘይኣትዎ እንተደይኣትዎ ኮይኑ እንተኮይኖም ይዕሱ ስለዚ ነቲ ዘሎ ማይ ጨንጉዕካ ወሲድካ ናብ ጀርዲን ወሲድካ ሓድሽታ ማይ ክገብር ተደይጌርካ እታ ዒላ እንታይ ትኸውን ትጨኑ ትዕሱ ከምኡ እዩ ድማ ውድድር ተዘየለ ከምዚ ኣፕል ኣብ ቅድሚት ከሎ ክወዳደሩ ከሎ ብዝበሃል ሞቶሮላ ገለ ኣይፎን ዝበሃል ካብ ዘየለ ፈጢሮም ድሕሪኡ ግን ምሳት ወዳደር ስለዘይተረኽበት ካብ 2010 ምስ ደቀሱ ክሳብ ሕጂ ጥቃስ ኣለዉ ኣይፎን ዜክስ ኢሎም ሓንሳብ ነኻሊ ገብሩላ ሓንሳብ ይዓብስዋ ሓንሳብ 4 አንጎሎ ይገብሩ ሓንሳብ ብቁርብ ኣኽብብ የብልዋ ከምዚኣ እናበሉ በቃ just ሰለስተ ካሜራ ነይረን ሓንቲ የጉድልዋ ሓንቲ ይውስኹላ they haven't created anything ቀዳመይቲ ኣይፎን ክትፍጠር ከላ ኣብ ቻይና ቴሌፎን ወላ ነቲ እምኒ እውን ይሰርሕዎ ይነበሩን ሎሚ ነቲ ናይ ኣሜሪካ ኣይፎን ክስሕቁሉ ጀሚሮም ኣለዉ ሚን ኢፍ ዩ ሌተስት ናይ በዓል ሻሚ ናይ ዋወይ ቴሌፎናቶምን ኮምፒውተራቶምን ታብሌታቶምን ቴክኖሎጂ ናቶም ክትሪኦ ከለኻ ዝወዳደር ነገር ኣይኮኑን እቲ ዋጋ ታሕቲ እቲ ብቅዓትን እቲ ስሉጥነትን እቲ ምዕባለን ግን ሰማይ ስለዚ እዚ መርኣያ ናይቲ ኩሉ ንብሎ ዘለና ኢና ሶሪ ንዊሕ ንዊሐልኩም because these are the things we need to learn man ኣገዳስቲ ነገራት ስለ ዝኾኑ ኢና ነግረኩም ዘለና ኤርትራ ካብዚ ጉዳይ እዚ እንታይ ትረብሕ ናበይ ገፃ ትኸይድ እንታይ ትጥቀም we really need to care ነቲ ኩነታት ክንርኢ ኣለና እዚኣ ጥራይ ከርእየኩም ዘልየ ዘለኹ ስለምንታይ ግን ሃገራት ነዚ ናይ ኣሜሪካ ገንዘብ ዝደልዮ ዘለዋ ነዚ ናይ ኣሜሪካ ዶላር ገዲፈን ናብ ካልእ ዝኸዳ ዘለዋ ወል ኣብዚ ስምዑ
$100 billion of Iran's assets are being held overseas. Tehran cannot freely access those funds. So what are those assets? Who controls them and why? And what would it take to release them? Frozen assets are funds or financial holdings that can't be used because of sanctions or other restrictions. In Iran's case, the funds are mainly oil revenues and foreign currency reserves held in banks abroad. Estimates put the total at more than $100 billion. ሪዋሎም ዚ ናይ ኢራን ፍሮዝን ኣሰትስ ናይ ኢራን ገንዘብ ተኣሲሩ ዘሎ ኣሜሪካ ዝኣሰረቶ ገንዘብ ወይ እውን ዝዓፀወቶ ገንዘብ 100 ቢልዮን ገንዘብ 100 ቢልዮን ዶላር ተኣሲርዋ ኣሎ ስለምንታይ ኣብ ናይ ኣሜሪካ ባንክታት ብዶላር ተቐሚጡ ዘሎ ናይ ኣሜሪካ ባንክታት ይብለኩም ኣለዎም ናይ ዝኾነ ይኹን ባንኪ ናይ ብዶላር ተቐሚጡ ዘሎ ገንዘብ ካ ናትካ ገንዘብ ኣይኮነን ናይ መንዳ ናይ ኣሜሪካ እዩ and this is the example ናይ ቭላድሚር ፑቲን ናይ ራሽያ 300 ቢልዮን ገንዘብ ኣብ ባንክታት ተሓጊሩ ሕጂ ድማ ብዘይ ፍቃድ ናይ ራሽያ ወሲዶም ነቲ ገንዘብ ተወሲዶም ንዩክሬን ይዕጥቁ ኣለዉ ስለምንታይ because the money in the bank it's not your money ናትካ ገንዘብ ኣይኮነን ናትካ ገንዘብ ዝኸውን ክሳብ ንሶም ዝፈተውካ ጥራይ ክሳብ ንሶም ዝደለዩካ ንሶም ክትገራጮ ተጀሚርካ then ተን ገንዘብካ ኣይኮናን so እዚ ናይ ኢራን ከባቢ 100 ቢልዮን ዝኾኑ ልዕሊውን ይበሃል እቲ ገንዘብ ኣብ ዝተፈላለየ ቦታ ተዓፂዎም ኣሎ ብዝተፈላለየ መንገዲ ድማ ንዑ ከማልሱ ላዕልን ታሕትን ይብልሎ ማለት እዩ ሕጂ ኔጎሲዬሽንስ ኣብ ቀጠር ዝግበር ዘሎ ወይን ካልእ እውን ሓደ መርኣያ ናቱስ እዩ they just trying to ነቲ ገንዘብ ንከማልስዎ ብዙሕ ነገር ይፍትንሎ ማለት እዩ እዚ ስለ ዘሎ እዩ ድማ ናይ ቻይና ባጤራን ናይ ቻይና ፔይመንት ሲስተምን ንላዕሊ ገፁ ዝኸይድ ዘሎ ዝበሃል ዘሎ ካብ ዜሮ ዝተበገሰ ኣይኮነን ምክንያቱ ሰባት ተዳሂሎም እዮም ከምዚ ኢልካ ክቕፅል ስለ ዘይክእል ገለ ነገር ከጋጥማሎ ምስ ተባህለ they are just trying to save their money ካብ ዘለዎ ቦታ ከተትሕነሉ ትኽእል መንገዲ እንተሎ ንዑ ንምምላስ ዝግበር ዘሎ ፈተና ኢና ንርኢ ዘለና ኩሉ እዚ ዘገርም እዩ ዘገርም ኢና ንርኢ ዘለና so ብቐሊሉ ዝረአ ነገር ወይ እውን ብቐሊሉ ክሕለፍ ዝኽእል ኩነታት ከይመስለኩም ዓለምና ኣማራፂ ትደልላ እቲ ኣማራፂ ድማ ቀስ እናበለ ይመፃ ኣሎ Let me show you something abzi ብዙሕ ግዜ ብዛዕባ ሃገራት ክዝረብ ከሎ ዘይንሰምዖ ነገር ኣብዚ አስከስምለይ Secretary, but I want to put this poll up first because I know how passionately you feel about this country and our history. This Gallup poll, as we head into the 250th anniversary, only 33% of Americans say that they are extremely proud to be American, and that's down from 55%, a little more than 20-point drop since 2001. What do you make of that? Boy, it's hard to know. Sometimes we say, how proud are you to be an American? كم أمريكاوسي كسع كندي كرعي خاب أمريكا زبل extremely proud زبل زنبرة أب كلتشين حدا 33% نيرو أب إسرائيل شدشتنقل ناب 55% أريبا مهم زلون رلنا you know كرعي إرتراوية تحبن إرتراوي بإرتراوي نتكا كرع كبهال كله بإرتراوي نتكا كنكر أبتزل على درجة معبالة سلد بس إحنا يكونن أمريكا رأيوه أكل تشعن حدا صحيح لكم طبعا عالمي منيرهم تشعن سران شد شنقل قالوا على علامات أركيبهم مميم أداناتهم سمايت سقيل الله واردو سلمتاي بروات كوني فتنو مهنياتو ليتم محالتن بحقرهم بسراويتهم قرآت نكونوا بروباغاندا سلز قبر الله In fact جاب أمريكا إذا 55% زبلسي بتخكل كأمريكاويان زقلز دي كمان شو رأيكم كنا مهنياتو نامريكاويان أمريكا دسألوا نكتودق زدليوا بزحاتهم أبزوان زا أمريكا خينو كسمعكم إيه تكابيتاليزم ناتهم تسفاز غرصهم بزحاتهم جن نحنا يرتراويان هاجرنا ولا قطنو دليو أنت ده بس حنايو ولا قط قطبا كم تن إحنا ندليو أنت ده يكون لنا نفتن دليو دلنا قم دليتنا كن واسف هاجرنا ساب حجي أنت ده سلته هاجركا إحليفكا مهابجن أماراتي يكونن مغنياتو كتملا سيتغلنيات هاجركا تخيراتكا كم يمخانو كن منتاي مسجدلات كم زحتت من قارز ليكم ما يمثل النير تراون دحرقان كم من قارد ليكاني تا فدريشن وين مسكدت كسع كندي دمن كندي مسواتن حتى تامتيا سلازي هاجر نختركك قليل يكونن تجارب سمعوا ما بزحت جزيتهم لبما تجارب تايبلو هاجر نحنا استجاجنايو ابتسان حدا نسخهم هاجر كتكونوا غلهم هاجر كي كنا نحنا ኢትዮጵያ ትባል ገበል በመስራሕና ሎሚ ተዋሪድና ንነብር ኣለና ይብሉ ሃገር ሎሚ ምናልባት ናይሎ ፖለቲካ ይሰለጠካ ናይ ጣዕመካን ኦኬ ጽባቕ ኣይኮነን ነቲ ሕጂ ዘሎ ጸገም ኣይተስተማቕሮ ይብለካ ያለው ጸገም ኣለና ነዚ ጸገም ናይ ሎሚ ሪኻ ሃገር ይሕሊፍካ መሃብ ግን ናይ ደንቆሮ እምኒ ርእስኻ ጥራይ ክብለካ ዝኽእል ምክንያቱ ሃገራት ብወለዶታት እየን ዝቆፅራ
ኩለን ሃገራት ኣብ ገለ ንኣብነት ቻይና ዛሎም ሱፐርስታር ዘላ ዓመት ናይ the century of humiliation ዝብልዎ ኣለዎም ናይ ውርደትና ዘበን ዝብልዎ ኣለዎም ካብ 1850 ኣቢሎም ክሳብ 1950 እዚ ኮሙኒስት ፓርቲ ዝመጽእ ቻይና ትዝኸፈ መስገደል ዝረኣየትሉ እዩ ነቲ ዘበንቲ እንታይ ኢሎም ይፅውዕዎ ዘበነ ውርደት ዘበነ ሕስረት ናይ ቻይና እዮም ዝብልዎ ቻይና ድማ ናብኡ ንኸይትምለስ እዮም ዝፅዕሩ ስለዚ the century of humiliation ናይ ውርደት ዘበን ነይሩ 100 ዓመት ተሳቂዮም ጥዑይ ምሕደራ ይረኸቡ ከርተቲሎም ተፃዊቶምሎም ኤውሮጳውያን ከም ድሌቶም ዝኩሉ ክሳብ ሎሚ በዓል ታይዋን ዝበሃል ዘሎ ሆንግ ኮንግ ማካው ዝበሃል ተወስደውን ሽዑ they had a lot of troubles ኣብ ወፂኦም ድሕሪ ክንደይ ዓመት እዚ ሕጂ በፂሖሞ ዘሎ በፂሖም ኣለዉ 35 ዓመት ቀሊል ዓመት ኣይኮነ ክትብል ትኽእል ኢኻ ግን ብዕድመ ናይ ሃገራት ክትሪኦ ከለኻ ኣቱም ሰባት ጎረቤትና ኢትዮጵያ እኮ 3000 ዓመት ገይረ እዩ ዝብል 3000 ዓመት ገይሩ እኮ ሕጂ እኮ ፅርግያታት ክሰርሕ ጀሚሩ ዘሎ ተለቂሑ ተመርቂሑ ማለት እዩ so why do we compare with them 7 ዓመት ኣብ ገይሩ ማለት ካብ ዜሮ ይኮነን ዝብገ ዘለዎ ናይ ዘበናት ዝፀንሐ ታሪክ ዘለዎ እዩ ሕብረት ኣፍሪካ ውሎ ዘይተዓደነ ዲፕሎማሲያዊ ሓገዛት ዘለዎ ሃገር እዩ ስለዚ it's not fair ኤርትራ ምስ ኢትዮጵያ እናወዳደርና ክንሓመም ግን እንታይ ኢና ንብል ስለምንታይ ነወዳድርካ ኩሉ ግዜ ብክልቲኡ ክንሪኦ ስለ ዘለ ነወዳድሮ ካብ ኢትዮጵያ ንላዕሊ ብልጫ ስለ ዘለና ንሕና ሓደ ሓድነት ኣለና ሃገርና ንፈቱ ሃገርና ፀጋ ኣለዋ ኩሉ ዘድልየና ኣለና ዓሳታትና ገፊፍና ንህዝብና ክንቅልበሉ ንኽእል ሕርሻ ቀሊል ኣይኮነን ምክንያቱ መሬትና ኩሉ ግዜ ተፀባይ ናይ ማያት እዩ ቴክኖሎጂ እውን ከምቲ ዘለየከና ስለዚ ሓደ ካብቲ ብቐሊሉ እኳ ኣይኮነን ግን ክግበር ዝኽእል ባሕሪ ኣለና ዘይንጥቀመሉ ዘለና ስለዚ ነዚ እውን ቀዳምነት ሂብካ ሓደ ግዜ ኣበርቲዕካ ዓቕሚ እንተዘይብልካ ድማ ወላ ተለቂሕካ ንህዝብኻ ከገልግል ዝኽእል ምግባር እውን ኣገዳሲ እዩ ሓደ ግዜ ካብ ለቃሕ እውን ንፈርህ ኮይኑ ይስምዓና maybe ዘለቃሕና ዲደየለ maybe ትሕግዘና ዲደየለ sometimes ዘለና ፀጋታት እውን ከምቲ ዝድለ ኣይረባሕና ኣሎምን ፕሬዚደንት ኢሳያስ ዝብሎ ቃላት እዚ ገለይኹም እንጂ ክሕርቀኩም ኽእል ግን ፕሬዚደንት ኢሳያስ ባዕሉ ዝብሎ ቃላት እዚ ኣብ ናይ ባሕሪ ፈፂምና ይተዓወትናን እዩ ዝብል ስለዚ እዛ ዘይምዕዋትና ክንቅይረሉ ንኽእል መንገዲ እውን ምፍታን ኣድላይ እዩ ብዝኾነ ታዘረባ ግን ኩርዓቱ ኣሜሪካውያን ንክኾኑ ይፅዕሩ ኣለዎ ሰም ኩርዕ ኤርትራዊ ምዃን ግን ሓጢኣት እዩ ክብሉካ ዝፍትኑ ንዓታቶም ገዲፍካ ናብ ጉዳይካ ጥራይ ተተመለስካ ዝሓሸ እዩ ንእሽተይ ናይ ኣሜሪካ ክውስኸልኩም የለን ቀነ በዓላቶም ዘምፅዎ ዘለዎ ጀስት ካብኣቶም ክንመሃር ስለ ዘለና እምበር this new socialist revolution, it starts in New York City, where the Federalist Breonna Lyman hit the streets of New York. What the heck is going on in a state I once lived in? Take a look. New York City had a bunch of primaries last week. We saw a bunch of socialist candidates win. Did you happen to vote in those primaries? I did. Do you feel comfortable sharing who you voted for? I vote for Brad Lander. I voted pretty much down the line for those socialist candidates. If you had the opportunity, would you vote for a socialist? 100%. Why? Because it's better for the people. ከም ትሪእዎም ዘለኹ ኣሜሪካውያን ከላስ ተሰልቺዎም ካብ ካፒታሊዝም ንጥዕናና ዘይጠቕመና እንተኮይኑ ሄልስ ኬር ዘይንረኽበሉ እንተኮይንና መናብሮና ክልተ ሽፍት እናስራሕና ዘይሰልጠና እንተኮይኑ ወላ ናብ ኮሙኒዝም ናብ ሶሻሊዝም ንኸይድ ይብሉ ኣለዎ ጌጋዩ ግን ሰብ ዓቕሉ ምፀበቦ ጌጋይ ዝበሃል ኣይሰርሕን እዩ እንታይ ዝብል ስነ መጎት እዩ ዝስዕርር ዘላ ኣሜሪካ እቲ ካፒታሊዝም ሰብ ክቕበሎ እንተኮይኑ ንሰብ ከንብር ዝኽእል ክኾን ኣለዎ ባዕሊሎም መስቲ ትሪልዮነራት ክኾኑ ከምቲ ዝድለ ድማ ታክስ ዘይከፍሉ እንድሕሪ ኮይኖም እቲ ሃገር ርትዓዊ ዝርግሕ ናይ ሃብቲ ክህልዎ ይክእል እዩ መንግስቲ ድማ ብዝተኻእለ መንገዲ ካብቶም ሃብታማት መንዚዑ ዘይኮነ ብዝተፈላለየ መንገዲ ወሲዱ ነቲ ገንዘብ ናብቶም ፅጉማት ገፁ ናብ ስድራ ቤታት ገፁ ናብቲ ትሕደሞ ዘለዎ ዝተፈላለየ ሲስተምስ ክፈጥር ክኽእል ኣሎ ንዛረቦ ዘለና ፋንታዚ ዓለም ዝግበር ዘይኮነ በዓል ስዊዘርላንድ ዝግበር ነገር ኢና ንነግረኩም ዘለና በዓል ስዊዘርላንድ ከምኡ እዮም ዝገብሩ ታክስ ካብትን ወሲዶም ኢንፋክት እቲ መንግስቲ ንኣብነት ኣብዚ ወላ ፅቡቕ ደመወዝ ተለካ ታክስ ናትና ምስ ካልእ ኤውሮጳውያን ከነወዳድሮ ከለና ኣዝዩ ውሕድ ታክስ ናትና ስለምንታይ ከምኡ ኮይኑ ምክንያቱ እቲ መንግስቲ ኣብዚ የድልዮ ገንዘብ ኣይጥፍን እዩ ኣይኖ ገለይኹም ገለገለ ሰባት ዝበዛሕኩም እኳ ኣይትኸውን ገለይኹም ስለምንታይ ብዛዕባ ስዊዝ ብዙሕ ስለተቐመጠ ውጢኻ ከምኡ ትብል ገለ ትብሉ ትኽእሉ እዮም ሓቆም እዮም ድማ እዚ ኣነ ዝብለኩም ግን ከይትኩም ሪሰርች ይግበርዎ ኢትስ ጀስት ኣብ ባይታ ክትረኽቦ ትኽእሉ እዮም ብዛዕባ ስዊዝ ዝነግረኩም ድማ ሓደ ግዜ እቲ ንደልዮ ኣብ ካልእ ዓለም ዘሎ እዩ ኣሜሪካ ፅቡቕ ኣብነት ኣይኮነን ኢና ንብል ዘለና ኣሜሪካ እቲ ካፒታሊዝም ቁጠባዊ ምንጭናታ ገለመለት ገለ ብዙሕ ፅቡቕ ነገር ኣለዋ ግን ብቐሊሉ ኣሪማ ንህዝባ ከተገልግለሉ ዘለዋ መንገዲ እናሃለወ ግን ኣይትገብሮን እያ ዘላ ቢልየንስ ናብ ኩናት ተጥፋ ኣላ
እዚ ገንዘብ እዚ ንህዝቢ ኣሜሪካ የርብሖን እዩ ዘሎ እዚ ገንዘብ እዚ ወሲዶም ንህዝቦም ከርብሖን ተዝጅምሩ እዚ ኩነታት ዛይም ተፈጥረ ስለዚ እናልኩም ለባማ ዝመስሉ ጻዓዱ ናብ ሶሻሊዝም ተኸድና ይሕሸና ይብልዎም ኣሎ ሶሻሊዝም ጽቡቕ ስለ ዝኾነ ይኮነ ካታስትሮፊ ሶሻሊዝም ዝበሃል ዝኸፈ እዩ ቻይና ከማነት ኮሚኒዝም ገዲፎም ናብ ካፒታሊዝም እዮም ተመሊሶም እዚ ኩሉ ምዕባለ ብካፒታሊዝም እዮም ጽዮም ሶሻሊዝም ኣይኮን ግን እንታይ ገይሮም ብምሉእ እቲ ናይ ኣሜሪካ ካፒታሊዝም ኣይተኸተልዎን ክልተ ነገራት ኣጉዲሎም ካብ ወላ ብዙሕ ነገራት እዮም ኣጉዲሎም ሓደ ካብኡ ብገንዘብካ መንግስቲ ክትዝውራ ይትኽእልኒ ኢኻ ኢሎም ጃክማ ከምኡ ድማ ቢልዮነራት ሓፍከፍ ክብሉ ምስ ጀመሩ ነቶም ናይ ኣሜሪካ መዛንኦም ሪኦም ኣምፂኦም ጠቅጠቅ ኣቢሎም በቶማት ሒዞሞም ሎሚ ኣብ ቻይና ቢልዮነርስ ኣዝዮም ብዙሓት እዮም ዘለዉ ኣብ ፖለቲካ ናይቲ ሃገር ተንከስ ዝብል ሰብ ግን የለን ፖለቲካን ሃብትና ንበይኒ መንገዲ ኢሎሞ ኣብ መንገዲ ክትመፁ ኣብ ፖለቲካ ክትመፁ ዘልዮም ገንዘብኩም ክደፎ ንገንዘብ ኣብ ፖለቲካ ቤት ፅሕፈት ናይ መንግስቲ ሒዝካ ብኡ ጌርካ ቢልዮነር ክትከውን ግን ኣይሕሰብን ኢሎሞ this is a very good statement a very good law ሕጊ ኣብ ቤት ፅሕፈት ናይ መንግስቲ ዝሰርሕ ሚልዮነር ክኾን ኣይግባእን ብፍላይ ኣብ ኤርትራ ንኣብነት ቤት ፅሕፈት ናይ መንግስቲ ዝሰርሕ ሲ እንዳሓዋሩ እየ ዝብለኩም ዝመፅእ 50 ዓመት ወላ ኣብ ቤት ፅሕፈት ናይ መንግስቲ እናሰርሐ ከኣቱ ከሎ ኣብቲ ሃገር ትካል ዘይነበሮ እንተኮይኑ ናብቲ ቤት ፅሕፈት ናይ መንግስቲ ኣትዩ ሚልዮነር እንተኮይኑ ክትኣስሮ ጥራይ ዘለካ ነዛ ዘረባ ሒዝኩም ድሕሪ 10 ዓመት ተዝክርዎም ደስ ብለኒ ኣብ ቤት ፅሕፈት ናይ ኤርትራ ኣትዩ ሓደ ሰብ ቅድሚ ምእታው ፋይናንሻል ዲስክሎዘር ጌርካ ክንደይ ገንዘብ ሒዛ ኣትዩ ክትሪኦ ኣለካ ርኢኻ ምስ ኣተወ 50,000 ናቕፋ እንተነይሩ ኣብ ባንክናቱ ምስ ኣተወ ደሞዝ ርኢኻ ድሕሪ 10 ዓመት ክንደይ ኣሎ ገንዘቡ ሚልዮን ኮይኑ ተፀኒሑ ካበይ ኣምፂኻዮ ክትብሎ ኣለካ ኣብ ኣሜሪካ እዚ ኮራፕሽን እዚ ኖርማል እዩ ኮይኑ ዘሎ ታራ ሰባት ኮይኖም ይመፁ ፕሬዚደንት ምስኮኑ ወይ ሰኔተር ምስኮኑ ማልቲ ሚልዮነር ኮኑ ካበይ ይመፅእ ብልሽውና እንታይ ብልዎ ሰብ ሎቢ ኢንፍሉወንስ ብላብላ እዮም ዝብሎ ብልሽውና እዩ ኣብ ቻይና ነዚያ የፍቅድን እየ ኢሉ ስለዚ ኣብ ፓብሊክ ሴክተር ዝመፅእ ፅቡቕ ደሞዝ ኣለዎ ማልቲ ሚልዮነር ክኸውን ግን ኣይኮነን ኢሎም ብልሽውና ክገብር ተረኽበ ድማ 2 ዓመት ወይ 6 ዓመት ኣይኮነ ዝእሰር ዓብይ ብልሽውና ዝገበረ ሕልፈት እዩ ዝቕፅል ኣብኣ ከሎ ጠጋ ኣቢሎም ሓኒቆም ቀትልዎ ኣብ እስር ቤት እውን ግዜ ከጥፋሎም ኣይደልዩን እዮም ስለዚ ዳትስ ዋይ ሰባት ነቲ ካፒታሊዝም እምነት ኣብ ልዕሊኡ ሪዶም እምበር ሕማቕ ስለ ዝኾነ ይኮነ ካፒታሊዝም መንግስቲ እንተደይ ተቆፃፂሩ ሓያል መንግስቲ ተዘይብልካ ቁርጡ መንግስቲ ተዘይብልካ ናብ ደልሃመት እዩ ዝወስደካ ናልካ ድማ ህዝቢ ኣሜሪካ ንበዓል ነቶም ሶሻሊስት ዝኾኑ ማምዳኒ ዝመርሖም ዘሎ ንዑ መሪፆም ኩላቶም ድማ ሕጂ እውን ንዑ ምስኡ ዝሻረኹ ናብ ስልጣን ይመፁ ኣለዉ I know these are a little bit ዘፍርክ ክመስለኩም ክእል ግን nothing strange ኣብ ታሪክ ዝደጋገም ነገር እዩ ሕጂ ናብ ዘባና ንኸይድ ላይክ ኣይትረስዑ States has pivoted with striking urgency toward East Africa. The message coming out of Washington is blunt. The guns in the Horn must go quiet, not because American policymakers suddenly discovered humanitarian conscience, because the Red Sea, the artery through which over 12% of global trade normally flows, is bleeding commercially, and Washington cannot afford that. What the US is now attempting is nothing short of a sweeping geopolitical engineering project. A chain reaction peace initiative, threading together Saudi Arabia, the UAE, Egypt, Eritrea, and Ethiopia in a single interconnected diplomatic mechanism. The problem? Every single link in that chain carries the seed of its own collapse. And if one breaks, they could all go down together. This is the situation on the ground right now, and it is more dangerous than the headlines suggest. Red alert, the Saudi leverage platform. ከምዚ ትሪእዎ ዘለኹም እዚ ቀርኒ ኣፍሪቃ ኣደነው ማለት ቀርኒ ኣፍሪቃ እንታይ ኢልካ ከም ትገልፆ እውን ኣሸጋሪ ዝኾነ ዞባ እዩ ኣሸጋሪ ዞባ እዩ ማለት ኣብ ታሪክ ከምዚ ዞባ እዚ ዝተበደለ ዞባ ኣሎ ኢልካ ክትዛረባ ይትኽእልኒ ኢኻ ዝያዳ ሕጂ ድማ መብዛሕትኡ ነገራት ገለገለ እኳ ዕረፍቲ እውን ረኽቡ እዮም ካለ ነገር ከስዕ ሕጂ ናብ ዝገደደ ዝኸይድ ዘሎ ዞባ ድማ እዚ ዞባ እዚ እዩ ኣብዚ ዞባ እዚ ኣብዚ መፃ ዘሎ 5 ዓመታት ሲ ኣደነው ማለት ኣመና ተዓሚትካ ትኸይድ ኮይንካ ጥራይ ተስፉነት ክመፃካ ዝኽእል because every side ብኩሉ መንገዲ ክትሪኦ ከለኻ በቃ ቀይሕ መብራህቲ ጥራይ ኢኻ ትርኢ ናይ ኢትዮጵያ at any time ኣብ ከቢድ ጆኖሳይድን ካልን ክቕየር ዝኽእል ኩናት ብቐሊሉ ክቕየር ይኽእል ኣብ ሓደ ጥራይ ዘይኮነ ኣብ ኩሉ ግንባራት ከቢድ ዝኾነ ናይ ዓሌት ምትፍናን ኣሎ ናይ ሃይማኖት ምትፍናን ኣሎ ኩሉ ንስኻ ትደልዮ ዓይነት ምትፍናን ኣብ ኢትዮጵያ ኣሎ ኩላቶም ድማ ከክንዲ ገለ ብረት ተሰኪሞም ኣሎ ናይ ሱዳን ጉዳይ ተስፋ ጌርና ነርና ክዕርፍ ኢልና ኖ ክዕርፍ ኣይደለን እዩ ዘሎ መሊሱ ክግህረሉ ዝኽእል መንገዲ ይርአ ኣሎ ናይ ሶማልያ ጉዳይ ሶማልያ ቁሩብ ተስፋ ጌራ ነርና ብሓደ ጥሙር ሃገር ክትከይድ ወል ሶማልያ ፕሮባብሊ ክትመቓቐል ከም ትኽእል እውን ተኽእሎ ኣሎ የመን እንድሕር ከይድካ
I don't know ካብ ኢራን ረኺቦም ሲኖም ትሑቲ ቦቱ ሒዝሎ ግን ኣብኡ ክፍጠር ዝኽእል ኣሸውየ ቀሊል ክኸውን ኣይኮነን ስለዚ ሓደ ሃገር ጥራይ ዘሎ ኣብቲ ከባቢቲ ኤርትራ ዝበሃል እዩ ብኩሉ ወገናት ድማ ዝትንከፍ ሃገር እዩ ኸዚ ኩላቶም እቲ ሓዊ ብኩሉ ሸነኽ ዘሎ ከረኻኽበልና ዝኽእል እዩ እና ንእሽተይ ሃገር ኢና ውሑድ ህዝቢ ኢና ሃገርና ከነውሕስ ሃገርና ክንከላኸል ንኽእል ኢና ግን ናይ እዚኦም ኩላቶም ከክንድገለ ዝኾነ ሃገራት ፀገማት ግን ኤርትራ በይና ክትፈትሖ ወይ እውን ኤርትራ ናብኡ ተዓሊኻ ንኽትፈትሕ ዓቕሚ ክህልዋ ኣይክእልን እዩ እንተዘየለ ዝርከቡ ፀጋታታ ከተባኽን ክትክእል ኣለዋ ናው ቅድሚ ዝተወሰነ ግዜ ዶናልድ ትራምፕ ንቀርኒ ኣፍሪካ ብመንገዲ ስዑድያን ግብፅን ገይሩ ሰላም ክፈጥር ዝደሊ ዝነበረ ይመስል ነይሩ ኣምናት ሹር ሕጂ ከምኡ ፕላን ከም ዘለዎ ምክንያቱ ዶናልድ ትራምፕ ትማሊ ዝነበሮን ሎሚ ዝነበሮን ሓደ ክኸውን ኣይክእልን እዩ ክቀያየር ዝኽእል እዩ ምልክት ናቱ ድማ ኣብ ህወሓት ዝግበር ዘሎ ስጉምቲ እንተሪእናዮ ፈፂሙ ንክልቲኦም ሰላም ከምፅእ ዝደሊ ነይሩ ተትኸውን እታ ብህወሓት ጥራይ ንበይኑ ዝወስዶ ዘሎ ስጉምቲ ቅቡል ኣይምኾነን ነይሩ ንክልቲኦም ብፍላይ ድማ ነቲ ኣብ 4 ኪሎ ኮፍ ኢሉ ዘሎ መንግስቲ ንሳቶም ጥራዮም ከፍርህዎ ዝኽእሉ ናብ ጣውላ ንክመፅእ ንውዕል ፕሪቶርያ ንክገብር ጠቕላላ ውዕል ፕሪቶርያ ንዘይግደስ ከም ድሌቱ ሕንብቲ ጆክ ንዝፃወት ዘሎ ወላ ሓንቲ ይበሉ ኣብ ጉዳይ ናይ ሱዳን ኢድየት ተኣይቱ ከም ዘሎ ዝፍለጥ ዘሎ ኣብ 4 ኪሎ ዘሎ ዕሸል ማንም እገዳ ከውርደሉ ወይ እውን ስጉምቲ ክወስደሉ ዝኽኣለ የለን ብግምጣሉ IMF መዓልታዊ ሚልዮናት ገንዘብ ቸክ ክፅሕፈሉ ንርኢ ኣለና ንረብሖም ድማ ሙሉእ የተግብረሎም ኣሎ ስለዚ ኣብይ ኣሕመድ ኣሜሪካ መሪፃቶ ከም ዘላ ዘጠራጥር ኣይኮነን ጥራይ እንታይ እዩ ትስክፍታ ናቶም መሪፆም ኣለዉ እዮም ደልዮም ኣለዉ እዮም ግን ነታ ሃገር ክሕዛ ይኽእል ኣይክእልን ግን ኣይተኣማመኑን ኣለዉ ሕጂ ባዕላቶም ኣብ ጎኑ ክስለፉ ኣምባሳደር ከም ኣሲስታንት ናቱ ኮይኑ ወይ እውን ከም ቦስ ናቱ ባዕሉ ንሓንሳብ ና ክልል ኣምሓራ እናኸደ ሓንሳብ ንክልል ትግራይ እናኸደ ንገሊኦም እናኣገደ ንገሊኦም እናፈራርሀ ነቶም ንፋኖ ዝድግፉ ዘሎ ሚድያታት ኣብ ኣሜሪካ ድማ እናፈራርሀ ክዓፅወኩም እየ እናበለ ዳርጋ ንኣቢ ንክዕወትዎ ዘይገብርዎ የለውን ኣብ ጎኑ ድማ ኢማራት ድማ ኩሉ ዝከኣላ ዲፕሎማስያውን ቁጠባውን ጭዋዳ ጌራ ድማ ነቲ ኣቢ ሰለይ ንምግባራ ትሰርሓላ ናብ ሱዳን ሕጂ ብሩህ ኢኻ ትሪኦ እዚ ንመንግስትን ሰራዊትን ሱዳን ንዑ ንምድኻም ዝግበር ዘሎ ኣካይዳ ፈፂምካ ክትኣምኖ ዘይትኽእል ኢኻ ስለዚ እዚ ኩሉ ርኢና ግብፂ ይኹን ስዑድያ ኣብዚ ጉዳይ እዚ ዘለዎም ካርታት ኣዝዩ ውሕድ እዩ ክንሪኦ ከለና ካብ ናብኡ ንሱዳን ግብፂ ወላ ሓንቲ ክገብሩላ ኣይክእሉን እዮም ዘለዎ ክነቲ ሞራል ዝህብዎ ኣብ ጎንኩም ኣለና ገለገለ እንተደይ ኮይኑ ከምዚ ናይ ኢትዮጵያ ከማን ኣገዳሲ ሓገዝ ክገብሩሎም ንርኢ ኣለና ጀስት ብኣፎም ብዙ ጠራራራ ይበሃል ግን ኣምናሹር ክንዱ ዝኣክል ምክንያቱ ንዳዕ መሰሪኡ ዝኣክል ቤዝ ሂብካ ሳተላይት ኢሜጅ ዘለዎ ሰራዊት ተሰልጥነሉ ቦታ ብብዙሓት መንገዲ ዝተመሳኸረ ክሳዕ ክንዱ ማሓድሽ ግንባር ገይሩ ውፅኢት ንኸምፅእ እንድሕር ጌርካዮ እሞ ካብ ባህሪ ዳርብ ዝብገሳ ድሮናት ክንቀሳቐሳን ተፍቂድካ ኣሎ that's another story ስለዚ ካብኡ ናብኡ ክሕግዝ ዝኽኣለ ነቲ ሰራዊት ሱዳን ኤርትራ እዩ ዝበሃል ኤርትራ እዩ ካብቲ ዝነበረ ናይ ቦር ሱዳን ኣንጎሎ ናብ ካርቱም ገጾም ንክበፅሑ ዓብዲ ድፊ ዝገበረሎም ሰራዊት ብምስልጣን ድዩ ሞራል መሃብ ድዩ ብካልእ ደገፍ ዝገበረሎም ኤርትራ እዩ ነይሩ እዚ ኩሉ ከም ዘለዎ እናቐፀለ ክኸይድ ከሎ ካብ ሕጂ ዝቕፅል ብፍላይ ነቲ ኩነታት ናብ ትግራይ ናብ ሱዳንን ከምኡ ድማ ናብ ኣምሓራ ፅዕቕ ዝበለ ክንገብር ኢና መጀመርያ ኣብ ሱዳን ንጀምር ለንቀነ ክልተ ነገራት ተረእየን ኣለዋ let me show you እቲ ኩናት ክሳዕ ክንደይ ከቢድ ክኸውን ከም ዝኽእል ኣብ ሱዳን We wanted to confirm the location of Camp 17 for ourselves. The area around it is exactly as it is on the map. Drone footage shows the structures that Ahmed describes as the RSF dorm and the asphalt area used for training on technical vehicles and weapons. It matches satellite images confirming the layout of the overall base, consistent with what Ahmed described. Rows of vehicles can be seen, which match the model of truck the United Nations say the UAE regularly sends to Libya and to the RSF. ሕጂ ከምቲ ብብልፅግና ኣብይ ኣሕመድ እናሓገዘ ዝገብሮ ዘሎ ዝብልዎ ብዙሕ መንገዲ ይሕግዞም ኣሎ ዝበሃል ሕጂ ድማ ኣብዚ እውን እንተሪእና ዓብ ሓገዝ ይገብር ከም ዘሎ እዮም ዝነግሩ ዘለዉ እዚ ኣብ ኩፍራ ዝበሃል ሓደ ዓብይ ቤይዝ ኣለዎም ኢማራት በዚ መንገዲ ድማ ዝዓበየ ሎጂስቲክስ ናይ RSF ናይ ዳዕ መሰሪዕ በዚ ገይሩ እዩ ዝኣቱ ሊብያ ምስቲ ሃፍታር ዝበሃል ዓብ ክፋል ናይ ሊብያ ሒዙ ዘሎ ጀነራል ብመንገዱ ገይሮም ንዑ ካቨር ሂቦም ብኢማራት ብዙሕ ነገራት ስለ ዘንቀሳቐስ ነዳዲ እውን ብዙሕ ዓብ ክፋል ንሱ ስለ ዝቋፀሮ ንሱ ይቋፀሮ ዘይኮነስ እቲ መሸጣ ናይ ነዳዲ እኳ ተሸራሪኾም ገብርዎ እዮም ዝበሃል ብሓፈሻ በዚ መንገዲ ናይ ኩፍራ ገይሩ
ሓደ ካብቲ ቀንዲ መስመር ናይ ነዳዲ ይኹን ናይ ኣፅዋር ይኹን ናይ ሎጂስቲክስ ናይ ዳዕመ ሰሪዕ በዚ ዝካየድ ዋላቶም ካብ ኮሎምቢያ ዝመፁ ዕሱባትን በዚ ቦታ እዚ ከም ዝኣትዉ ዝነበሩ እዩ ዝንገር ስለዚ ብሳተላይት ኢሜጅስ ዘውፅዎ ሓቅታት ኢና ንርኢ ዘለና እዚ ክሮስ ቦርደር ሓገዛት ዝግበር ብዶባት ኣትዮም ኣብ ሱዳን ዝገብርዎ ዘለዉ ኣስተዋፅኦ እዩ ዝንገር ዘሎ ናይ ብሓቂ ዝሕዝንን ዘሰክፍን ኩነታት እዩ ግን it's just Sudan is in a deep trouble. We gained rare access to an embed with the Libyan National Army. Libya is just one of many countries that's been dragged into the Sudanese civil war. Since 2023, the Sudanese Army and the Paramilitary Rapid Support Forces, or RSF, have been fighting for control. And it's become a full-blown proxy war. The United Arab Emirates, a longtime US and European partner, has set up a vast network to smuggle weapons and fighters into Sudan to back the RSF. ከምዚ ትሪእዎ ዘለኹም ክትኣምኖ ዘሸግር እዩ ግን ኣብ ብዙሕ ግዜ ተዛረብናሉ እዩ ሳሕቲ ዝወፅእ ዶኩመንታሪ ፊልምታት ኢኹም ትሪኡ ዘለኹም ምስቲ ኩነታት ርክብ ዘለዎም ሓይልታት ዝወፅእ ዘሎ እዩ ኣብ ኩናት ናይ ሱዳን ኩለን ሃገራት ናይ ኣፍሪካ ኩለን መዳውብታ ተሳቲፈን ኣለዋ ሊብያ ጫድ ሰንትራል ኣፍሪካን ሪፐብሊክ ሳውት ሱዳን ኡጋንዳ ኬንያ ኢትዮጵያ ወላቃታ ዶብ ዘይብለን ኬንያን ኡጋንዳን ንረእይዎን ኣምናት ሹር ዋይ ንሶማልያ ጉዲሎማ ርግፀኛ ኣይኮንኩን ምክንያቱ ብዓብዪ እቲ ቦሳሶ ዝበሃል ዝዓበየ ቤዛዊ ነይሩ ስለዚ to some extent ግብፂ እውን ወላ ኮን ሰራዊት ሱዳን ትሕግዝ እንተተባሃለት ብሓደ ገይሮሞ ዘለዉ እውን ገለ ክፋል ይሕግዙ እዮም ስለ ዝበሃል እዮም በዚ ንሪኦ ዘለና መንገዲ ግን ኣብ ልዕሊ ሱዳን ዝተፈፀመ ግፍዒ who told you እዚ ኣብ ሱዳን ጥራይ ክፍፀም ዝኽእል ነገር እዚ ኣብ ሱዳን ዝተፈፀመ ገበናት ዝፍፀም ዘሎ ጉዳይ እውን ኣብ ሱዳን ጥራይ ከምኡ ኢሉ ክቕፅል ዝብላካ ሰመን እዩ ኣብ ዝኾነ ሃገር ከጋጥም ዝኽእል እዩ ብርግፅ ሱዳን ተዛዕበየት ሃገር ኣፍሪቃ እያ ወላ እውን ብደረጃ ዕድመ ናፅነታ እውን ካብተን ቀዳሞት ናፅነት ዝረኸባ ሃገራት እያ ብደረጃ ስልጣነ ናታ እውን ዝበለፀ ስልጣነ ዝነበራ እያ ቁጠባ ናታ እውን ሕማቕ ኣይነበረን መዓት ፀጋታት ዘለዋ እያ ሓደ ሃይማኖት ዘለዎም እዮም ኣብዛዕባ ዝበዝሐ ክፋል እስላም እዮም ቋንቋኦም ሓደ ዓረብ እዩ ዋላ ካልእ ቋንቋታት ኣለዎም ሓደ ቋንቋ ኣለዎም ሓደ ሃይማኖት ኣለዎም መብዛሕቶም ሱኒ እዮም ስለዚ ሱዳን ኢን ጀነራል ዋላ እኳ ብዙሕ ቆሚያት እተለዎም ገለ መለ ቋንቋ ሓደ ኣለዎም ሃይማኖት ሓደ ኣለዎም ካልኦት ሃይማኖታት የለውን ኣብቲ ውሽጢ ብለክም ኣለዎም ግን ጀነራል ክንዛረብ ከለና ዝበዝሐ ክፋል ዓረብ ዝዛረብ እቲ ህዝቢ ዝበዝሐ ክፋል ድማ ኣመጋግቡ ይኹን ኣከዳድኑ ሃይማኖቱ ሓደ እዩ ኣብዚ ዓበየ ክፋል ኣብ ሱዳን ዘሎ ምምቕቓል ግን ካላርስቲ እዩ እንታይ ክብለኩም ስለ ዘለኹ እየ ኤርትራ 9 ብሄራት ኣለና ክልተ ሃይማኖታት ኣለና ዴኖሚኔሽንስ ካልኦት ማለት ካቶሊክ ኦርቶዶክስ ፕሮቴስታንት ክል ክትብሉ ትኽእሉ ንሓንሱ ክርስቲያን እዮም እዚኦም ካብዚ ግሄርሲ ዝበዝሐ መፅሓፍቲ ናቶም ሓደ እዩ ክርስቲያንን እስላምን ክልተ ኣለውና ፍልልያት ብዙሕ ኣለና ኤርትራውያን ካብ ሱዳን ክንሪኦ ከለና ብሄራትና ናቶም ቋንቋና ናቶም ባህልና ናቶም ገለ ዘለዎም ኣለውና ግን ሃገራዊ ሓድነት ክንፈጥር ክኢልና ኣለና እዚ ነገር እዚ ኣቃሊሉ ዝርዮ መቸም ካብ ከባቢኡ ክመሃር ዘይከኣለ እዩ ሓደ ዝገብረካ ሓድነት ኣምላኽ ስለ ዝሃበካ ጥራይ ኣይኮነን ኣቦኻን ኣዴኻን ወሊዱካ ከሎ እውን ሓድነት ክህልወካ ክእል እዩ ካብ ሓንቲ ኣደን ካብ ሓንቲ ኣቦን ተወሊድካ ኣብ ሓንቲ ገዛ በሊዕካ ሰቲኻ ዓቢኻ ሰላም ዘይብሎም ስድራ ቤታት ኣለዉ ዶ ኣብ ዓድና ኣብ ህዝብና እውን ኣብዚ ደጋጅ ዋላት ክትሪእዎ ከሎ መሊኦም ኣለዉ እኮ ካብ ሓንቲ ስድራ ተወሊዶም ሰላም መርሓባ ዘይብሎም ሰላም ክህልወካ ፍቕሪ ክህልወካ ሓድነት ክህልወካ ሓዋስ ስለ ዝኾንካ ሓደ ሃይማኖት ስለ ዘለካ ጥራይ እኹል ኣይኮነን ሓድነት ንክህልወካ ስራሕ እዩ ፍቕሪ ንክህልወካ ክሰርሓሉ ኣለካ ክትጉስጉሰሉ ኣለካ ክትደኽመሉ ኣለካ ክትደርፈሉ ኣለካ ክዝይመሉ ኣለካ ከተብዕሉ ኣለካ ፌስቲቫላት ክትገብረሉ ኣለካ ሓድነት is something that you work every day እዛ ቻነል እዚኣ ኩሉ ነገራት ፋሕተ ኢልዋ ኣብ ሓድነት ጥራይ ክትተርፍ ትደሊ I hope ካብቲ ሓድነት ትበሃል ተንከስ ከይበልኩ እታ ቻነል ክዓፅዋ ድዮም ክጠፍእ ድያ ክትዕፆ ድያ ጠጠው ክብል ድየ ገለ ክሳብታ ናይ መወዳእታ ዝሰርሓ ቪድዮ ንሓድነት ህዝቢ ኤርትራ ዝትንክፍ ኣይ ብዝኾነ ይኹን መንገዲ ኣይእትወላ ንኸውን ተስፋ ገብር ኣነ እኳ ይገብር እንድየ ግን ከም ገለ ኢሉ ሓደ ሰባት ናይ ካልእ ቪድዮታት ከይተረዳእካ ትገብሮም ሓደ ግዜ ዝፀልኡ ክህሉ ክእል እዩ ንሓዋሩ እውን ኣነ ቪድዮ ክገብር የብለኩም ኣይክእልኒ ካልኦት ምሳይ ዝሰርሑ ፓርትነርስ ክህልው ንኽእሉ እዮም ስለዚ ኣይ ሆፕ ከምኣ ይገብር ንኸውን ኣነ እኳ እዛ ቻነል እዚኣ ሽም ክትቀይር ተኮይና ሓድነት እዩ ክኸውን ሽማ እታ ሽም ስለተመንጠልኩ ግን ብዙሕ ጎያላ ኣይክእልኒ እንታይ ንኽብል ኢለ ኣብ ከባቢና ንሪኦ ዘለና ፀገም መሰረቱ ሓድነት ስለ ዝፈረሰ ጥራይ እዩ ንሓድነት ዝግባእ ኣተኩሮ ስለ ዘይተዋሃበ ጥራይ እዩ ስለዚ እቲ ኣብ ኤርትራ ዘሎ መንግስቲ ብካልእ ከም ድሌትካ ክትነቕፎ ትኽእል ኢኻ ኣይትንቀፈኒ መንግስቲ ዝብለካ ጌጋ ዘለዎ ሰብ እዩ መንግስቲ ክንቀፍ ኣለዎ ኩሉ ሰብ ቆላ እውን ነዚ ስራሕ ይንቐፉ ንብለኩም ብሃናፂ መንገዲ ግን
سويلك تعرف ترى يكون إزيا خمزيا خد كون الله الكا حساب كتبدا لك أنا منقصون تدي اللي بعلو فلت كسوق اللي نابل كلوتي مسني أبي أوروبا يمس ولا أمريكا أجباب الله نغفيتان فيدباك محبن كريتسايز نقارن أجباب الله نتصبغ تبل نتيجة قاعد ما سويلك تعرف يكون كرم الله زين تزخون محاشة كتب لك تكلالك زيد ما تي بروبر اللي انت تغيرو منغس يكون كالوتون يقبلوا سلازا بيرترا انت كابتياتا زبسحت كابتانا صنت صابلو مستسرحت لان تلو بيرترا حدنوتن كليو اذا حدنت زيد ما ببزح تصابوتات يفتنالو نبزح تصابوتات ما سغير وي انا بهيوتي تزعبي فتنانا هي حدنتنا يرترا معسير يي ندريكمني اب كبابي 2010 شواتن زي اغازيان زبل قدميو تناي جبهادو ناي جهادو نا تباله I'm sorry, I have to tell you this. Ab Sudan أنا صبت مكرو أين برنا ولا تم تكخرن أنا بتخرج سوزون كتب مثلا موزنا برو أب Sudan يسألوني يروي كبها يرحكوا سلام قبل خيد اليوم just because Sudan وين كم سلسلة دليو نسخة إيرترا سوزون كوي عرب سلسلة تملق عم تفدع عم زل حصل لازم مسلم Sudan عم هجرم يسخة جوانا خين كاي يسمع منير صبغا يكون نزي إزي حدا كابتي أب Sudan زي نبرة فيروس سلسلة خفامي براب كرون كله دا حواتنا يمنيرون أنا كعب كله دكزاتي يمنير مسلم يوم كريستيان في اللي بلين كم زبال في اللي نبرة في اللي كابي مثلا نيرام سوري زيا كذا ما ولا كابت مدبي أو سيات نتلا في الليات أب في اللي تعبيد كي مسلكم زي أب كرن حدنت يرترا نحوارو حدنت كل وادي وحدنت كسر دا يسرعن كرن إكسبيرمنت كرن تفلتوا يعني تم زي تفلتوا هذا ما كلت هايمانوت بيتارسيان مسجدن ببزع زركبلا كريستيانن اسلمنان بمعرز نبرلا ቋንቋታት ብዙሕ ዝረበላ ናይ ብዙሕ ዓይነት ሕብረተሰብ ብሓደ ዝነብረላ ከተማ እያ ስለዚ ከረን ፃዕዳ ዝብል እውን ካብ ዜሮ ዝመፀ ኣይኮነን ስለዚ ኣብ ከረን ፍቅሪ ነይሩ እዩ ኣብዘን ኣነ ዝወፃሉ ዝነበርኩ ፈተና ግዜ ግን ፈተናታት ነይሩ እዩ ብፍላይ ሰብ ስዑድያ ክኸይድ ምስ ጀመረ ኣም ሶሪ ንስዑድያ ክነቅፍ ኢለ ኣይኮንኩን ስዑድያ ከይድ ድማ ምስ መፀ ተለኺፎም ከምዚ ኣኽራርነት ሒዞም መፁ ነይሮም ነቶም ክርስቲያኑን በልኩኹም ግን ክርስቲያን ይኸዱ ይነበሩ ናብ ኤውሮጳ ከይዱ ዝመፅእ ብዙሕ ክርስቲያን ኣይነበረን ንሱዳን ዝኸይድ ንስዑድያ ዝኸይድ ግን ብብዝሕ ነይሩ ማለት እጂ ስዑድያ ምስ ከዱ እቲ ኣኽራርነት እዚ ፋንዳሜንታሊዝም እዚ ዋሃቢዝም ዝብል ዋላ ንዓታቶም ንስዑድያ ስዑድያውን ክእጉድ እዩ ግን ንስዑድያ እውን ይፀልዎም እዩ ንሱዳን እውን ፀገም ይኮይንዎም ነይሩ ግን ኣት ሰም ፖይንት ድማ يتقمدوا سلازنبرو إذا أخرار مخان مس كريستيان كتنبرا يتخلني غا حقتاتنا تكا إمبوست كجبر الله مالكا كم زخ كخون لهم كم زده يكونوا سلامة يتبلوا في الله بلنسي مرة قربت زنبرا الناس بينا تسمي كستنت الواتات كما تجميرو سبك قواني كات جميرو زمان نسخاون قبل ما ست كبريخة جي نفرج جميرنا لنا نتي إذا حدنا تزك فرس ماله دي زغول سب كم زي اللي فقر زنبرسي كلنا قرص فحبتن كأتو ماله دي قلا أبن بلول درجة نيرو يحري عن سدة توصيه سدت وتي أب السودان دما صبوق تمكر يراهون حجتي أبزين زحلفة لتسي تخيل نقدر أبزين زحلفة 3-4 عامات زريو زلوا صراحة بمنجستي أنا أكتيف لنتناي منجستي كاتولوس لوز جمر زلهم they are really trying نتحدث نعمل سوون نتي هايمانوتات نابن نتي عيد كبعال كله كريسنا دناي فاسكاتات كبعال كله نت هايمانوتاسي زلا عليه كبر تغابيروم زخدوا له منجدي أنا بسرعوا لي نبرون يبلكم يلهون أنا جن RTV كاتالي نبركم كابزا أنا زكاتلو جن صبوا نجار يرلله صبوا خنا متأسسار نايتزبي يسرح له نتي هذا حفل بينه حيزو خي كيد كاثوليك أنا ترى إذا حجرنا تكيبل بروتستانت كم خيبل أرثوذكس كم خيبل أسلامي كم خيبل نقول تشيك تقبل لك إذا حجرنا كلهم يعني أملاك دمنا كلهم حدا يو ببناتكم من قد تودسوا جن أملاك كحدا أملاك يزلوا ولا كلنا هم من هنا نعمل هذا أملاك يزلوا بعلا زحات أملاكات اللو زبلوا يلو خنيا أبهندق اللو يم أما لختيهم قلنا أملاك يكون so انتهي كنا بلدلينا هنا زغلوا زربان تايم تقولوا that's a little word long كريا خلوا بزيه تزربان زلا why is this happening to Sudan Sudan أبحد الناس لدي سروا أنا اللي خاي هذا قبيلة هذا عليت أنا عندنا السودان أنا تسألي تي من عمر كم زيبل تهدروب كم زيبل ولا بجاب كسلا بنت فنان تفتيروا لزبل لأن أنا صابر نيره هذا النتكا كتشرح له كتكلم لك هايمانوتن قان حدث لزخون كحد النت كم زيبل كا سومالن سودان أبنت يخونوا خا تفل اللي هتكا تسرح كال حد النت يمسيو نتحد النت كان تسرح كالو نتي في اللي هتكا تسرح كالو كتصبان تسرح كاي سببيو كتوقف أنت دليل خادمة أبتأبي بنت تعطي خادمة كم ذا السودان تخونا دلا نتفل اللي هتكا تقيمهم هجر كاي فرسوا أم صورنا ويش تزارب كلها السودان تيفس أمال ده يكون سنتاي كابن مهاريو السودان ده في تمزر لي حزننا كم كيران خلده أنا يكلني
ግን ካብኡ ክንምሃር ንኽእል ኢና ካልኣይ ግዜ ኣብ ካልእ ዓለም ከየጋጥም ድማ ክንፅዕር ክንክእል ኣለና እዚኣ እታ ዝዓበየት ለሰን እያ ናይ ሱዳን ካብ ልበይ ዝሕዝነኒ ሃገር ከምዚ ኢሉ ክፈርስ ኣብ ማንም ሃገር ኣይደልን ኢኻ ናይ ሱዳን ናይ ኢትዮጵያን ፍልልይ ኣለዎ ኣብ ኢትዮጵያውያን እዮም ዝቃለሱ ዘለዉ ኣብ ሱዳን ግን ናይ ደገ ሓይሊ እዩ እዚ ኣረብ ትሪእዎ ኣሎም ካበይ ይመፃ ኣሎ ንኢትዮጵያ ከምኡ ኣረብ የለን ኣምሓራ ካብ ብልፅግና ብረት ወሲዶም እዮም ዝስዕሩ ዘለዉ ተጋሩ ከምኡ ሸነ ከምኡ ካብ ደገ መፅኡ ድሮናት ዝቦም የለን ኣብዚ ግን ኢትስ ዲፍረንት ስቶሪ ሓድነትካ እንተፍሪስካዮ ድማ ከምዚኣ ገይሮም እዮም ዘባልዑኻ ዘርከበ ተረፍናቱ ዝተበላሸዋ ፅዋርናቱ እናሃበ ይፃወተልካ ነቲ ብሉፅ ወርቅኻን ሃብትኻን ድማ መዝሚዙ ይኸይድ The Emiratis started shipping weapons and fuel to Sudan through existing routes in Libya and Chad. Today, their supply lines extend across Africa. Lighthouse reports Sudan War Monitor and Evident went to Libya to investigate the UAE's most entrenched operation in this network. ሓደ ካብቲ ብቁዕ ስራሕ ዝበሃል ከምዚ እዩ you go out and find ነቲ ኩሉ ሕማቕ ነገራት ዝግበር ዶክመንት ጌርካ ብሰሃራ ከይድካ እቲ ሰሃራ ንሕና ንኸዶ ዝነበርና ኩፍራ ማለት ትዝክርዎ ተኮይንኩም እቲ ካብ ሱዳን ሰሃራ ሰጊርካ መጀመርያ ተኣትዋ ከተማ ተቐደም ከማይ እንድሕሪ ኮንኩም ኩፍራ ኢና ናቱ ነርና ኣብ ኩፍራ ዕሪፍካ ድሕሪ ዝተወሰነ ድማ ንትራብልስ ነዊሕ መንገዲ ትኸይድ ማለት እዩ ስለዚ እዚ ኩፍራ ዝበሃል ድሕሪ እቲ ኩናት ኣብዚ ኩናት ናይ ሱዳን ትዝዓበየ ድሕሪ ምፍራስ ናይ ሊብያ ማለት እዩ ትዝዓበየ መዋፈሪ ናይ ወታደራዊ ሎጂስቲክስ ኮይኑ ዘሎ እዩ ስለዚ ከም ትሪእዎ ዘለኹም ንሱዳን ኣብ ምስቃይ ድማ ዓብይ ተራ ዝተፃወተ እዩ ኢማራት የትኩም ኣይትሰኣኑ ጥራይ ኢና ክንብሎም ንኽእል ኢማራት ሱዳን ብዙሕ ሓለፋዮም ገይሮምሎም ቀደም ኣብ ታሪኾም ግን ትማሊ ዝገበርካዮ ዘገድስ ኣይኮነን ሎሚ ዓለም ምስ ሎሚ እያ ትኸይድ ትማሊ ዝገበርካሎም ውዕለት ዝዝክሩ ውሑዳት ከም በዓል ናይ ኤርትራ መራሕቲ ሶማል ትማሊ ንኤውሮጳ ክንቀሳቐስ ፓስፖርቲ ቦምና ኢሎም ክሳብ ሕጂ ብዙሕ ካብቲ ዝርከቡ ክገብሩላ ዝፍትኑ ኢኻ ትርኢ ኣብ ግዜ ሰውራ ዝተገበረልና ኢና ተገይሩልና ኢልና ንዛረብ ዘለና ትማሊ ዝገበረትሉ ኤርትራ ንሓሰን ሼክ ግን ንዑ ጉሒፍዎ ምስ ኣቢ ዲስኮ ይፃወት ኣሎ ቅድሚ 2-3 ዓመት ዝተገበረሉ ሓለፋ ረሲዑ ምስ ኣቢ ክዕንደር ንሪኢ ኣለና ስለዚ ፖለቲካ ናይ ቀርኒ ኣፍሪካ is quite different it's astonishing ሕጂ ኩሉ እዚ ዝብለኩም ዘለኹ ካበይ ንምምፃእ እዩ ኣብዚ ንኸይዱ ሪኢኻ ስለ ዘይዝረብ በቲ ካልእ ገፅካ ከርየኩም ሓደ ኣርቲክል ወፂኡ ኣሎ ቀነ ድማ እዚ እቲ ናይ ከባቢና ጥራይ ናይ ሱዳን ጥራይ ኣይኮነን ፀገም ካልእ Washington is expanding its footprint in Berbera building new facilities and deepening coordination with Israel and the UAE. The aim, secure the Red Sea and monitor Iranian and Turkish activity in the Horn. America, ኣብ ቀርኒ ኣፍሪካ ሰላም ትደልላ ወይ እውን ምርግጋእ ትደልላ ዝበሃል ትክክለኛ ክኸውን ኣይክእልን እዩ ምክንያቱ ዝተፈላለየ ጌም እዮም ዝፃወቱ ዘለዉ ልክዕ ከምዚ ምስ ኢራን ዝግበር ዘሎ ግዜ ንክሽምቱ እምበር ኣብ ኩናት ክምለፁ ክእሉ እዮም ዝበሃል ዘሎ ፖሊሲ ናይ ቀርኒ ኣፍሪካ ናቶም እውን ከምኡ ይድመስል ስለዚ ኣብ በርበራ ምስ ሶማሊላንድ ኢዶም ክእትዉ ይፍትኑ ከም ዘለውን ኣብኡ ከስፋሕፍዑ ይደልዩ ከም ዘለውን እዮም ዝነግሩ ዘለዉ እዚ ኸ እንታይ ማለት እዩ ንሶማልያ እዚ ሕጂ ዝረአ ዘሎ ዕግርግር ናቶም ካብ ዜሮ ዝተበገሰ ከም ዘይኮነ ንምግንዛብ ዝኣክል እዩ the US aligning with the UAE and Israel on the Red Sea security is not a straightforward or uncomplicated as Washington would like it to be. It is increasingly requires trade-offs and a zero-sum calculations well beyond the region. Navigating this region and relation. This is Obazi, Nabahaki, America, Thodozala Mangadi, and the Hadaganya comes on him, Zenogrizolo. Slazi, again, Captain Nai American Iran's Gibertolo Kunatat Radicus, Kinus Hades Agamatun Alomi. ስለዚ ኣሜሪካ ብኢራን ዘጋጥማ ስዕረት ስለ ዝርእይዎ ዘለዉ ተመሊሶም ኣብዚ ከባቢና እንታይ ከጋጥሞም ይኽእል ነቲ ካልኩሌሽን ዋላ እኳ ምስ ኤርትራ ተዘራሪቦም ምስ ግብፅን ገለም ኮይኖም ነቲ ቀይ ባሕሪ ከመሓድሮ ሓሳባት ተለዎም የግዳስ ካልእ ኣማራፂታት ብፍላይ እቲ እስራኤል ነዚ ሑቲ ዝበሃል ንየመን ክሓርሞውን መደብ ስለ ዘለዎም ወይ እውን ኣትሊስት ምክንያት ናዑ ብምጥቃም ኣብ ሶማሊላንድ ዝገብርዎ ዘሎ ምትትታው እናሰፍሐ ክኸይድ ከም ዝኽእል እዩ ዝንገር ዘሎ ስለዚ if we go back to the whole story ኣብ ተቕድሚት ክሪኦ ፀናሕና Reaction does not stop at Sudan's borders. Step 2 is where things get genuinely extraordinary. The United States is using Saudi Arabia as a back channel to one of the most isolated and unpredictable leaders in African politics, Eritrean President Isaias Afwerki,
For years, Eritrea was the pariah state, labeled the North Korea of Africa under international sanctions, locked out of Western diplomatic engagement. That picture has changed. Washington and Asmara are now in a quiet, transactional thaw. The reason is simple geography. The U.S. needs security anchors along the African Red Sea coast to protect commercial shipping lanes from Houthi-style asymmetric attacks and other threats. Saudi Arabia, which holds enormous financial sway over Eritrea's treasury, is the chosen conduit. But why is Eritrea so central to all of this? Because Afwerki holds the key to the most explosive flashpoint in the entire region, northern Ethiopia. In a stunning reversal of recent history, intelligence assessments now confirm that Eritrea, which fought alongside Addis Ababa to crush the Tigray People's Liberation Front between 2020 and 2022, has completely flipped its alignment. Driven by a shared determination to weaken እንታይ እዮም ዝብሉ ዘለዉ ኩሉ እዚ ናይ ቅርና ኣፍሪካ ክትሪኦ ከለካ እቲ ናይ ኣሜሪካ ካልኩሌሽንስ ካብ ዜሮ ዝተበገሰ ከም ዘይኮነ ናይ ሱዳን ጉዳይ ብዓብዩ ኣብ ሊምቦ ክፍታሐሉ ኣብ ዘይከል ደረጃ ኣብ ዘለወሉ ካልኣይ ክፍንጀር ዝኽእል ኩነታት ድማ ናይ ቀይሕ ባሕሪ ከባቢ ስግኣት ንምሕላው ነቲ ክፍጠር ዝኽእል ፀገም ንምሕላው ኤርትራ እዚኣ ኣገዳሲ ስሉ ዝኾነት ንኤርትራ ክትሕዝ እንድሕር ኮንካ ድማ ተቐንዲ ንዑ ክሕዛ ዝኽእል ስዑድያ እያ ተመሪፃ እዮም ዝብሉ ዘለዉ ብስዑድያን ግብፅን ጌርካ ምስ ኤርትራ ፅቡቕ ዝምድና ምፍጣር ኣሜሪካ ብቐጥታ ንኤርትራ ከተስምዓ ስለዘይትኽእል በቶም ከስምዕዋ ዝኽእሉ ፅቡቕ ሽርክነት ዘለዎ ብኣሁን ጌርና ኤርትራ ትክክል ምስ ኣሜሪካ ዝሰማማዕ ኣካይዳ ክህልዋ ከም ዝኽእል ወይ እውን ተፃቦታት ክትፈጥር ከም ዘይብላ ኣንፃር ኣሜሪካ ዘይነበረ እንዲሁ ግን ዝኾነ ይኹን ሪስክ ክወስዱ ስለዘይክእሉ ኤርትራ ኣብ ጎኒ ኣሜሪካ እኳ ክትከውን ዘይትኽእል ተኾነት ኣብ ጎኒ ስዑድያን ግብፅን ድሕሪ ኮይና ብተዘዋዋሪ ንዓና እውን ዝጥዕመና ነገር ክኸውን ይኽእል እዩ ስለዚ ኤርትራ ኣብ ጎኒ ግብፅን ስዑድያን ብምዃን ነቲ ቀይሕ ባሕሪ ድሕነቱ እንተወሓደ በዚ ወገን እዚ ከንሕልወሉ ንኽእል መንገዲ ክንፈጥር ኣለና ዝብል ስራሕ ማለት እዩ ኩሉ እዚ ንሪኦ ዘለና ዳማ ዝመስል ፀወታ ኢና ንርኢ ዘለና እዚ ፀወታ እዚ ግን ሓደገኛ እዩ ናይ ኤርትራ ፕሬዚደንት ድማ ቀንዲ ካብቶም ኣገደስቲ ተፃወቲ ናይዚ ጌም እዚ ኮይኑ ዘሎ እዩ ዝበሃል ዓብይ ካርታ ዘለዎ ብዙሕ ጂኦፖለቲካዊ ዓቕሚ ዘለዎ ከምኡ ድማ ስትራቴጂካዊ ኣገዳስነት ዘለዎ ቦታታት ሒዙ ዘሎ እዩ ስለዚ ኤርትራ ኣብዚ ጉዳይ እዚ ፕሬዚደንት ኢሳያስ ድማ ተመክሮ ኣለዎ ነቲ ቀርኒ ኣፍሪካ ከም ከብዲዱ ዝፈልጦ እዩ ልዕሊ ማንም ክፃወተሉ ዝኽእል እዩ ልዕሊ ኩሉ ድማ ብዙሕ ክገብርን ክሓድግን ዝኽእል ካርድታት ኣሎ ኣብ ዝኾነት ሃገር ማለት እዩ ኣብ ኢትዮጵያ ይኹን ኣብ ሱዳን ይኹን ኣብ ቀይሕ ባሕሪ ክገብርን ከበላሹ ተደልዩ ከበላሹ ክዕሩ ተደልዩ ድማ ክዕሪ ይኽእል ኢሎም ኣሚኖምሉ ኣለዉ ፈዲኹም ሎ ዳትስ ዋይ ስዕረቶም ኣሚኖም ነዚ ኣብ ኤርትራ ዘሎ መንግስቲ ክንኣልዮ ስለዘይንኽእል ሓንቲ ክንገብሮ ስለዘይንኽእል ክንሰማማዕ ጥራይና ንኽእል ኢሎም ካልእ ኣይኮነን ፕሬዚደንት ኢሳያስ መርገፂ ቀይሩ ወላ ባዕድ ናፅነት እኮ እገዳ ልዒልናልኩም ኣለና ገለ ኢሎም ከለዉ ኖ ኣይ ዶንት ኬር ኢሉ እኮ ንዓታቶም ዝሕጉስ ኣይኮነን ተዛሪቡ ኣካይዳ ናትኩም ሕጂ እውን ንዕዘበ ኢና ዘለና ዊ ኣር ኖት ሹር ናበይ ገፅኩም ትኸዱ ኣለኹም ፈተነታት ናትኩም ንግምቶ ኣለና ንግምግሞ ኣለና ንዕዘበ ኣለና ግን ዊ ኣር ኖት ሹር እቲ ትኸድዎ ዘለኹም እንታይ ከምፅእ ከም ዝኽእል እዚ ማለት እንታይ ማለት እዩ ዓጊቦም ምስ ኣሜሪካ ሚት ካሚት ክንኣቱ ኢና ወይ እውን ንኣሜሪካ ድሌትኩም ክንገብረልኩም ንዕምፅ ተባሂሉ ይኮነ ተገይሩ ዘሎ ኣሜሪካ ኩሉ ነገር ኣውሪዳ ደይባ ንኤርትራ ብሓይሊ ክትጠጠው ከነብላ ስለዘይንኽእል ምስ ኤርትራ ብሓደ ክንሰርሓሉ ንኽእል መንገዲ ሕጂ ኩልምኖም ክቕበሉና ኣይክእሉን እዮም ስለዚ ቦቶም ንኤርትራ ዝቐርብዋ ጌርና ንቕረቦም እዚ እውን ጥበብ እዩ ናይ ኣሜሪካ ብዙሕ ጥበብ እያ ትጥቀም ስለዚ ኤርትራ ንረብሓ ክትብል ምስ ግብፂ ዝምድና ስለ ዘለዋ ምስ ስዑድያ ዝምድና ስለ ዘለዋ እዚኣተን ድማ ቀንዲ መሻርክቲ ኣሜሪካ ስለ ዝኾና ኣሜሪካ ድማ ሃየነቲ ዘለኩም ዝምድና ፅቡቅ ግበርዎ ንኤርትራ ድማ ሓዝዋ ኣብ ጎንኹም ግበርዋ ተይላቶም ኤርትራ ስለትረብሕ ፀገም የብላ ስለዚ በዚ መንገዲ እዚ ኤርትራ ኣብቲ ጉዳይ መፅያ ኣላ ሕጂ ዝመፅእ ዘሎ ፀወታ እቲ ዝበሃል ዘሎ ፍርሂ ትግራይ እዩ ንትግራይ ናብ ኩናት ንምውሳድ ብዙሕ ነገር ይግበር ከም ዘሎ ብትግራይ ክግበር ዝኽእል ኩናት ድማ ተዘላዓለ ፍርሂ ዝግበረሉ ዘሎ እዩ ኣሜሪካ ድማ ኣብዚ ጉዳይ እዚ ማስክ ቀሊዓ ክትፃወት ጀሚራ ኣላ ስምዕዎ ሓደ ሪፖርት ካብ ቢቢሲ ዝወፅእ ማውን ንዕናውን ኩናት ንውዕል ሰላም ፕሪቶርያ ስዒቡ ብዕሊ ካብ ዝዛዘም 3 ዓመትን ፍረቓን ተቖፂሩ ግን ድማ ኣብ ዝቐረባ እዋናት ንማሕበረሰብ ዓለም ዝሓወሰ ስኽፍታ መሊሱ እናዓበየ ይኸይድ ኣሎ ኣሜሪካ መጠንቀቕ ተውፅያ ኩሎም ንመስርሕ ሰላም ዘዕንቅፉ ዘለዉ ወገናት ወጥሪ ካብ ቁፅፅር ወፃኢ ቅድሚ ምዃኑ ናብ ዘተ ክምለሱ ፀዊዓ ዋሽንግተን ንሰላም ኢትዮጵያ የተዓናቕፉ ኣለዉ ኣብ ልዕሊ ዝበለቶም ፖለቲከኛታትን መራሕትን ሕወሓት እገዳ ቪዛ ካብ ትገብር ድሕር ሒደት መዓልትታት ጥራዩ እዚ መግለፂ ወፅዩ ማዕሪ ማዕሪኡ ኣብ ውሽጢ ትግራይ ፖለቲካዊ ውጥሪ እናዓሞቐ ይኸይድ ኣሎ ንኻልእ ኩናት ምድላው ይገብር ምህላው ዘመልክቱ ክስታት ይስምዑ ዲፕሎማሳዊ ፃዕርታት እውን ይውስኽ ኣሎ ብወገን ሕወሓት ዝወፁ መግለፅታት ነቶም ዝቐርቡ ክስታት ይነፅጉ ሞዳ
ብልክዕ ኣብ ትግራይ እንታይ ዝካየድ ዘሎ ንምንታይ ኣሜሪካ ዝያዳ ዘቕጥን ምግባር ትፍትን ዘላ እቲ ዞባ ብሓቂ ኣብ ሓደጋ ካልእ ግጭት ወዲቑ ድዩ ከፋፊልና ክንሪኦ ቢላ ኣብ ዘውፀቶ መግለጺ ኩሎም ንመስርሕ ሰላም ዝዕንቅፉ ዘለዉ ተዋሳእቲ ኣካላት ብሕብረት ኣፍሪቃ ኣብ ዝምራሕ ናይ ዘተ ጻዕርታት ብቕልጡፍ ክትሓባበሩ ኣተሓሳሲባ ኣላ ብተወሳኺ እቲ ኤምባሲ መራሕቲ ፖለቲካን ሲቪላዊ ማሕበራትን ኣብ ፖለቲካዊ ዘተ ክሳተፉ ከምኡውን ኣብ ሕዳር 2022 ኣብ መንጎ ፌደራል መንግስቲ ኢትዮጵያን ሕወሓትን ንኽልተ ዓመት ዝጸንሐ ኩናት ዘብቅዐ ስምምዕ ሰላም ፕሪቶርያ ሙሉእ ብምሉእ ክትግበር ጸዊዑ ግን ድማ እቲ ኤምባሲ ኣየኖቱ ውልቀ ሰባት ወይ ጉጅለታት ንመስርሕ ሰላም ይዕንቅፉ ኣለዉ ኢሉ ከም ዝኣምን ኣይነጽርን ይኹን እምበር እቲ መግለጺ ዝተዋሃበሉ ግዜ ናብ ሓደ ወገን ዘመልክት እዩ ምባል ይከኣል ቅድሚ ሰሙን ኣቢሉ ሚኒስትሪ ጉዳያት ወፃኢ ኣሜሪካ ነቶም ኣኽረርቲ ኢሉ ዝገለጾም መሪሕነት ሕወሓትን ናይ ቀረባ ቤተሰቦምን ዒላማ ዝገበረ እገዳታት ቪዛ ወግዓዊ ምግባር ይዝከር ኣብ መንጎ መራሕቲ ሕወሓትን መንግስቲ ኢትዮጵያን እናዓበየ ዝኸይድ ዘሎ ወጥሪ ዳግማይ ግጭት ከይለዓል ስግኣት ይፈጥር ከም ዘሎ ኣሜሪካ ትገልጽ እዚ እገዳ ቪዛ ስምምዕ ፕሪቶርያ ካብ ዝፍረም እንድሓር ብወገን ኣሜሪካ ካብ ዝመፁ ዓበይቲ ዲፕሎማስያዊ ምልክታት ሓደ እዩ ልኡኽ ሕብረት ኤውሮጳ ኣብ ኢትዮጵያ ብወገኑ እቲ እናወሰኸ ዝመጽእ ዘሎ ወጥሪ ከም ዘሻቐሎ ዘመልክት መግለጺ ኣውፅኡ ኣሎ ኣብ ዝቐረበ እዋን ብሕወሓት ዝተወሰዱ ስጉምትታት ምቋም ጎናዊ ክልላዊ ቤት ምኽሪ ከምኡውን ኣብ ትግራይ ዝግበር ወተሃደራዊ ምልመላ ስኽፍታታት ከም ዝፈጠረሉ እቲ ሕብረት ተመልኪቱ እዚ ድማ ነቲ ኣብ 2022 ዝተኸተመ ውዕል ቀዋሚ ምቁራጽ ተጻብኦታት ዝጥሕስ ከም ዝኾነ ጠቒሱ ብኩሎም ወገናት ኣብ ጭቡጥ ኣተገባብራት ስምምዕ ዘትኮረ ዝርርብ ዳግማይ ክጅመር ኣገዳሲ ምዃኑ ብምሕባር ነቲ ብላዕለዋይ ወኪል ሕብረት ኣፍሪቃ ኦሉሴጉን ኦባሳንጆ ዝምራሕ ናይ ሽምግልና ጻዕርታት ሙሉእ ብምሉእ ንድግፎ ኢሉ ሕወሓት ንሕብረት ኣፍሪቃ መልሲ ብዝሃበሉ መግለጺ ምጥያስ ጎናዊ ክልላዊ ቤት ምኽሪ ከም ትሪእዎ ዘለኹም እዚ ጉዳይ እዚ ካብ ግዜ ናብ ግዜ እናረሰነ እናተበላሸወ ዝኸይድ ዘሎ እዩ ተጋሩ ብሓፈሻ ነቲ ዝግበረሎም ዘሎ ኩነታት ዋላ እኳ ብዙሕ ክድህሎም ዝኽእል መንገዲ ከሰናብዶም ዝኽእል መንገዲ ንክቕይሩ ከገድዶም ዝኽእል ይገብሩ እንተለዉ ተጋሩ ግን ንመኸተስ ድልዋት ከም ዘለዉ ዘርኢ ኩነታት ንርኢ ኣለና እዚ እቲ ኣብ ግዜ ቃልሲ ዝነበሮም ኣብቲ ድምፂ ወያነ ዘምፅዎ ዘለዉ ቪድዮታት እዩ ስለዚ ነቲ ዝነበረ ናይ መኸተ ቅድሚ እቲ ኩናት ዝነበረ መንፈስ ወይ እውን ነቲ ኩናት ከመይ ገይሮም ከም ሰዓርዎ ዘርኢ ነገራት ናይ ኩናት ፕሮፓጋንዳ ዝመስል እውን ይገብሩ ኣለዉ እዮም ዝብልዎም ዘለዉ ብርግፅ ኣይሆፕ ንተጋሩ ብርግፅ ከም ሓዘን ኮይኑ ወይ እውን ከም ዘሰንብት ኮይኑ እውን ክመፆም ይኽእል ይኸውን እዩ ግን እንታይ እዩ ዝረአ ዘሎ መሲልኩም ኣብይ ኣሕመድ ክወሮም ክበልዖምን ይመፅእ ኣሎ እቲ ማሕበረሰብ ዓለም ከንታይ ይብል ኣለስከ ኢትኩም ኣጣሚርኩም ተፀበይዎም just wait በል ሓንቲ ዝግበር የለን ኢትኩም ኣጣሚርኩም ፅንሑ ንሳቶም ድሌቶም ይግበርኩም እዩ ዝብሎም ዘሎ ናይ ግድን እምበር ክምክቱ እዮም ነፍሶም ክከላኸል እዮም እቲ ዓለቕ ናይ ዓለም ስንህወሓሲ ክሳዕ ክንደይ እዚ ነገራት እዚ ናይ ኤርትራ ላሕ ዘበላ ነገር እዩ ንዓና ላሕ ስለ ዘበላና ሕጂ ተጋሩ ወይ ተጋሩ ምሳና መሻርክቲ ምስኮኑ ክገጥሞም ከሎ ፅቡቅ ስማዓና ማለት ኣይኮነን ይሕዝነና ስቲል but this used to be ኣብ ልዕሊ ኤርትራ ዝወርድ ዝነበረ ሕጂ ኣብ ልዕሊ ተጋሩ ክወርድ ከሎ ፅቡቅ ይስማዓና ወይ ደስ ብለና ማለት ኣይኮነን ዝሕዝን እዩ ስቲል ዝሕዝን እዩ ስለዚ ናይ ተጋሩ መኸተ this is going to be very very important now ሓንቲ ነገር ክወስኸልኩም ኣብዚ ኣንተ በስግር ዝበልኩ ኣላትኒ ኣንተ ባብቲ ሪፖርት ናተይ ብዛዕባ ቻይና ብዙሕ እንዲና ንዛረብ ፀኒና there was this ኣብዛ ዓለም ሲ ከመይ ዓይነት ሃገራት ከም ዘለዋ ክትፈልጡ ኢለ ለንቀረሲ ኣብዚያ ክሪአኩም ማለት እዩ ኣሜሪካን ቻይናን ኣሜሪካ ብዞባናሲ ብዙሕ ረብሓታት ዝተፈላለየ ዝገራጮ ረብሓታት ሒዛ ትመፅእ ኣላ ነዚ ዞባ እዚ ድማ ከተባሉ እያ ትደሊ ዘላ ብፍላይ ንሱዳን ተሓዝበላ ዘላ ኣብ ሱዳን ዝወርድ ዘሎ ኢልና ብዙሕ ንዛረብ ፀኒና ምሽ ሓቀይ የስ ናይ ሱዳን ዝሕዝን እዩ ከብድኻ ዝበልዕ እዩ ኩሉ እዚ ብዘርእየኩም ፀናዕኩ ኣብ ልዕሊ ሱዳን እዞም ጎረባብቲ ሃገራት እዚ ኩሉ ሕማቕ ክገብራ ከለዋ እገዳድዩ ወይ እውን ገለ ነገር ሓንቲ ነገር ኣይገበረትን ኣሜሪካ እምበሽ ሕጂ ኸ ኣሜሪካ መፅያ ተጋንኖ ከም ዘላን ተጋድዶ ከም ዘላን እናርኢና ነዛ ጉዳይ እዚኣ ግን ዝረሳእክልኩም ነይራ ቻይና ነዚ ትዕዘብ ኣላ እንታይ ገይራ ቻይና ሱዳን ሰይስ ኣልጀዚራ ዝወፀ ማለት ሳዱስ ኣብ ኣልጀዚራ ዝወፀ ኣርቲክል ኣብ ዝቐረባ ሱዳን ዝበለቶ ቻይና ናይ 50 ሚልዮን ለቃሕ ዝነበረ ከም ዝገደፈትሎ China has waived 50 million loan. What is in it for Khartoum and Beijing? ስለዚህ ኣሜሪካ ሰራዊት ህዝቢ ሱዳንን ሰራዊት ሱዳንን ንኸይምክቱ ገዳ ይገብሩሎም ቻይና ድማ ንዝነበሮም ዕዳ የጓድሉሎም ምክንያቱ ዕዳ እንተጉዲሎም ልካ ፀቕጢ ናይቲ ካብኡ ክመፀካ ዝኽእል ብዙሕ ስለ ዝኾነ 50 ሚልዮን ከቐሊል ኣይኮነን ንሱዳን ኣብዚ ሕጂ ዘላቶ ስለዚ ከም ትሪእዎ ዘለኹም እቲ ሓደ ኣብ ጉድጓድ ክእትዎም ይፍትን እቲ ሓደ ድማ ከውፅኦም ይፍትን በተዓቕሞ ዋላ እኳ ዓብ ነገር ተደይበልካ
ቻይና ብሱዳን ብዙሕ ኢንቨስትመንት እዮም ዝሓስቡ ነይሮም ዓብ ርክብ እዩ ነይርዎ ኩላ እዛ ካርቱም ዘለጥ ንዘለጥ ክትከውን ከላ ቻይና እዮም ሰርሕዎ ነይሩ ቢግ ሪሌሽንሽፕ ምስ ሱዳን ግን በቲኾም መንዑ ማለት እዩ ስለዚ እጂ ስቲል ከም ሱዳን ዝኣመሰለ ዓብ ሃገር ክወድቕ ንቻይና ዘርባሕ ኣይኮነን ግን ክቕይርዎ ከዓ ኣይክእሉን እዮም so ከም ትሪእዎ ዘለኹም ቻይና waived for interest free loans worth China waived for interest-free loans worth 344 million. Okay, 5 مليون زخون 4 لقحات كم زقدفت الله مالتيو. Protocol signed in Port Sudan effectively immediately. Sudanese Finance Minister Jibril Ibrahim praised China's continued investment despite war in. Still China ab Sudan invest خم تقبر زلا ولا كوينات نهلا ولا عقر نهلا ويزول زلا. China's envoy Xu Jian pledged support for reconstruction. دعري سلام كوينو دما داغم هنصت ناي سودان ቻይና ክትተሓበር ምዃናውን መብፅዓት እዮም ኣለው ስለዚ እዚ ጽቡቕ ነገር እዩ ሱዳን ከም ዝኸጋጥማ ከሎ ደስ እንዲ ዝብለኒ ግን ሓደ ግዜ ድማ አይደነ ሕስድና ዲ ወላ እንታይ ይቐኒ ኣነ በቃ እንታይ ኤርትራ ከም ዘይኮነላ ይብል maybe it's my problem ኣብ ዝኾነ ሃገር ክርኢ ከለኹ ቁርብሲ ኤርትራ እንተዝኸውን ዝብልሲ ይመፀኒ ሽፋ ግበረሎም ነው I have no problems ከም ሱዳን ከፊዎ ዘለ ይኮነ ግን sometimes we also ከገለ ነገር ክንረክብ ኣለና ህዝብና እዚኦም ካልኦት ሃገራት እጅዮም ዝህረሙ ዘለው ተረጀሙን ህዝብና ግን ነዊሕ ዋኒ ተበዲሉ ዘሎ ኣነ ንዓይ ነገራት ብከምዚ ዓይኒ የዝርዮ ንህዝበ ኣቕሪበክሪ ንኤርትራ ኣቕሪበክሪ ድማ ከም ዝተረዳዮ ሰብ ዝግድሰኒ ይኮነ ህዝቢ ኤርትራ ብጣዕሚ ተበዲሉ ዘሎ ተበዲሉ ነይሩ ብማሕበረሰብ ዓለም ቁጠባዊ ፀገማት ናቱ ቀሊል ኣይኮነን ስለዚ ቻይና ዝበሃል መሻርክትና ግን I don't think ከምኡ ገይሩ ንኤርትራ ሓለፋ ክገብረላ ሰሚዕና ይንፈልጥና of course ገለገለ ሰብ እጅ ኤርትራ ሓገዝ ኣይትደልን እያ ገለ ዝብል ኣሎ ስኻይ ትደሊ እንትኸውን ኢኻ ኤርትራ ትደልያ UN 20 ሚልዮን ክብዋ ከለዉ ሕጉስ ኢልና ፍንጭሕ ኢና ንብል ኤርትራ ሓገዝ ትደልያ ዘይትደልያ ዝብልኹም ዞም ኣለዉ ከምዚ በቃ ነታ ሃገር ባዕሎም ተሰኪሞማ ዝኸዱ ዘለዉ ዝመስሉ ኤርትራ ሓገዝ ካብ ማንም ትደልያ ሓገዝ የድልያ ኤርትራ ኩሉ ትገብሮ ዘላ ናይ ፀዓት ሓገዝ UNDP ዝገብሮ ዘሎ እዚ ባንክ ኣፍሪካ ባንክ ልምዓት ኣፍሪካ ዝገብሮ ዘሎ ሓገዛት ዩኒሴፍ ዝገብርዎ ዘሎ ኣዝዮም ኣገደስቲ እዮም ዞም ሓገዛት እዚኣቶም እዚኦም በዓል ቻይና ገለ ማለት ድማ ከምኡ ዝግባእ ክገብሩ ብዘይምኽኣሎም ይሓዝን እያ ንኤርትራ ዓባይ ኣገዳሲት መሻርክቶም ክነሳ ኣረነው ማለት ብሕቡእ ብምስጢር ይገብርዎ እንተኮይኖም ፅቡቕ ማለት ቻይናስ ብዙሕ ቴክኖሎጂ ዘለዎ እዩ they could have helped us ኣናሲ ናብ ቴክኖሎጂ ክሕግዙና ምኻሉ ነይሩ ኣትሊስት እሲ ኣብቲ ሃየር ኢንስቲትዩሽናትናስ ሃይ ስፒድ ኢንተርኔት ሆነቱ I don't think መንግስቲ ኣብ ዩኒቨርሲታት ፅቡቕ ኢንተርኔት ንክህልዎ ወይ ኣብ ኮሌጃት ኣብ ሆስፒታላት ሃይ ስፒድ ኢንተርኔት ንክህልዎ ኣብቲ ሪሰርች ሰንተርስ ሃይ ስፒድ ኢንተርኔት ክህልዎ ዝፃባ ኣይመስለኒ እቲ መንግስቲ ምክንያቱ ፋይርዎል ጌርካ ነቲ ኩሉ ሶሻል ሚድያ ብሎክ ክትገብሮ ትኽእል ኢኻ ከምዚ ኣብዚ ላይብረሪታት ትሪኦ ፌስቡክ ክትከፍተሉ ትኽእል ኢኻ ወይ እውን ካልእ ቲክቶክ ክትከፍተሉ ትኽእል ኢኻ ንኣብነት ናይ ደቀይ ላፕቶፕሲ ኣብ ቤት ትምህርቲ ካብ ቤት ትምህርቲ ሒዞሞ ዝመፁ ዩቱብ ፌስቡክ ለገለመለ ሊሚትስ ኣሎ ኮንትሮል ተገበረ ከምኡ ትገብሮ ትኽእል ኢኻ ሶሻል ሚድያ ክትዓፅዎ ትኽእል ኢኻ ተደሊኻ ድማ እቲ ናይ ቻይና ሶሻል ሚድያ ጥራይ ወላ ናይ ቻይና ሶፍትዌራት ጥራይ ክትተኣታቱ ትኽእል ኢኻ ምክንያቱ ንኣሜሪካ ዝፃባእ ንኤርትራ ዝፃባእ ፕሮፓጋንዳ ካብ ቻይና ክመፀካ ይክእል እንታይ ንማለት እየ ነቲ ዘሎ ካብ ኢንተርኔት ዝመፅእ ፀገማት ኣቃሊላ ይርኦም ያኒ ፀገም ግን እጅ እውን ይኣትሎ እቲ ፅቡቅ ኢድያ እትወና ዘሎ እምበር ፀገም ይኣትሎ እዩ እንታይ ማለት እዩ እዚ ዝኩሉ ጓሓፍ ዝዛረብ ሰብ ተቃዋማይ ዶ ገለዶ ብሳተላይት ገይሩ ኣብ ኤርትራ ይስማዕ ኢትዮጵያ ኩሉ እዚ ጓሓፍ ብዛዕባ ኤርትራ ዝዛረቦ ኣብ ኤርትራ ይሰምዑ እዮም ሓደስ ከምኡ ኢሉ እናቕማን ሓደ ክንደይ ዝኾኑ ሰባት ንዓባ ገለ ግበሩ በቃ ሰብ እኮ ኣብኡ ነቲ ናይ ኢትዮጵያን ይርዮ ኣሎ እቶም ናሽ ብፍላይ ስለ ዝስሕቦም ዲ ገለ መለ ነቲ ፖለቲካ ዘይኮነስ ነቲ ተዋስኦ ክርዩ ክብሉ ይኣትዎም ኣሎ እቲ ኩነታት እኮ በቃ ፊልምታት ብኡ ዝመፅእ ድዩ ገለ ክርዩ ብዙሕ ግዜ ዘጥፍኡ ሰባት ኣለዉ ኢሎምኒ መቸም መንግስቲ ኤርትራ ነዚ ኩሉ ካለ ክቋፀር እናፈተነ ነዚታት ክቋፀር ዘይክእል እንድሕር ኮይኑ I'm really sad ኢንተርኔት ብዓብዪ ጠጠው ኣቢሎም ከለዉ ነዚ ብሳተላይትን ብገለ መፅኡ ንእምሮ ደቂ መንእሰያትና ዘበላሹ ነገር እንድሕር ዝፍቀድ ኮይኑ I mean that's not right ክዕረ ዘለዎ ኮይኑ ይስማዓኒ ምክንያቱ ኢንተርኔት ብዘይ ጓሓፍ ናቱ ክመፀልና ዝኽእል መንገዲ ጥራይና ክንፈጥር ዘለና ብዘይ ጓሓፍ ናቱ ቴክኖሎጂ ንሪሰርች ንቴክኖሎጂ ንኢኖቬሽን ንገለ መወዳድርቲ የብሉን የድልየና እዩ ኢንፋክት ከም ኤርትራ ዝኣመሰለ ሃገር ብዙሕ ተቅርፂ ጎዲልካ ዘሎ ሊፕ ፍሮግ ክትገብር ዘሊልካ ንክትከይድ ዘሊልካ ንክትሓልፍ ማለት እዩ ከምዚ ዓይነት ቴክኖሎጂ ዘድልየካ ኤርትራ ንኣብነት ደንጉያ ኣላ እቲ ፅቡቕ ነገር ኣብዚኣ ጥራይ ክትሪእዎ ኣለኩም
ደንጊ ኻም ጅማር አድቫንቴጅ አለው ቀደም አዚዩ ክቡር ዝነበረ ቴክኖሎጂታት ሎሚ ብሕሱር ክትረክቦም ትኽእል ኢኻ ዘሊልካ ክትሓልፎም ትኽእል ኢኻ ንኣብነት መሬት ኩዒትካ ሙሉእ ኤሌክትሪክ ጌርካ መዓት መሬቱን ኩዒትካ ዓመታት ዝወስድ ገመድ ናይ ኤሌክትሪክ ክትእቱ ወይ እውን መስመር ናይ ቴሌፎን ክትእቱ ዝነበረሎም የድልየካን እዩ ኢንተርኔት ወላ ከምኡ ዝነበረሎም ገዲፍካ ሳተላይት ኢሜጅስ ክትካረ ትኽእል ኢኻ ኣብ ሰማይ ዘለዋ ሳተላይት ሰምፂኻ ከምዚ ናይ ስታርሊንክ ናይ ቻይና ናይ ኣሜሪካ ዘሎ ናይ ቻይና ካምፓኒ ምሳቶም ተሰማሚካ ሳተላይት ናቶም ኣብ ልዕልና ከም ዝገብርዎ ትገብር ኢንተርኔት ድማ ፓሎ ከይዘርጋሕካ ገመድ ከይፈተንካ ኢሚድየትሊ በዓልካ ትቆፃፀሮ ዓይነት ኢንተርኔት ክትገብር ትኽእል ማለት ነዚ እውን እንተተሓሲብሉ ኣነ በዘይ ቃል ዓለም ኤርትራ ንዑ ዝኾን ገንዘብ የብላን ኢለ ክግምት የሸግረኒ ሻዕቢያስ ንዝኹሉ ኣካይዱሲ ዝኾነ ገንዘብ የብሉ ነዚ ክገብር ኣይብልኒ ራእይ እንታይ እዩ ከመይ ገይሮም ነዚ ኩነታት እዚ ብፅፉፍ መንገዲ ይገብርዎ ይሓስቡ ይኾኑ እምበር ገንዘብ ዝስእኑ እዮም ዝብል እምነት የብለይ ነዚታት ክኸውን ዝኽእል ወይ እውን ብዓብዪ ካብ ቻይና ተለቂሖም ገለ ነገር ንክገብሩ ዝፅገሙ ይመስለንን ናይ ሆፕ ነቲ ንእሽተይ ወለዶ ብከምዚ መንገዲ ነቲ ዘለዎ ፈጠራውነትን ብልሕን ናብ ዝለዓለ ደረጃ ንክገብሮ ክሕግዝዎ እንተወሓደ ከማን ካብ በዓል እዚ በትኪ ትዕቢት ክንተርፍ ንኽእል ምስረታ ሂደት ራሱ ኢትዮጵያን በማፍረስ ኢትዮጵያን በማዳከም ላይ የተመሰረተ ነው። ይሄ በሚስጥር ሚዲያ ሳይሆን በአደባባይ የሚነገርለት ነው። ኢፒኤልኤፍን የመሰረተው ኢሳያስ አሽከሮችን የመሰብሰብ ከፍተኛ ብቃት ነው ላለፉት 50 ዓመታት ያለበት። ኢሳያስ የሱዳን የሚፈለፍላቸው በርካታ ኃይሎች አሉ። የደቡብ ሱዳን የሚፈለፍላቸው ኣብ መዓልቲ 6 ቪድዮ በቲ ሃገራዊ ቴሌቪዥን ነዚ ናይዚ ጋሕታፍ ዘረባ ከም ሓደ ዓብዪ ቁም ነገር ገይሮሞ ኤርትራ ዶ ከምዚ ዶ ኢሳያስ ዝገበሮ ዶ ገለ ዶ ኢሎሞ መዓልታዊ ኣብ ኤርትራ ውዒሉ ይሓድር እዩ ዘሎ ገለገለ ኢትዮጵያውያን ግን ጽብቕቲ ጆክ አውጽኦም ለለው አሁንም መርካቶ ዞር እያልኩ ነው። ጌታቸው ረዳ ከጌች ጋር ምን ያገናኘዋል? በሁለቱም በኩል ይለበሳል። ገልብጠውም ማድረግ ትችላለህ። ጌታቸው ረዳ ነው የሚሉት። ሰሞኑን መርካቶ ዞር እያልኩ ምናልባት እንድሕር ሕጂ ኣነ እኳ ተን ከምዘን ጃኬታት ኣብ ዕዳጋ ይርአን ነይረን እንድያ ግን ሽመን ኣይፈልጠን እየ ነይረን ሽም ናይዘን ጃኬት እዚኣተን ጌታቸው ረዳ እየን ዝበሃላ ምስ ጌታቸው እንታይ ይራኸበን ዝብል ድማ ብክልቲኡ ገምጢልካ ክትክደና ትኽእል ኢኻ ኢሎም ምክንያቱ ጌታቸው ረዳ ብክልቲኡ ክፃወት ዝኽእል ስለ ዝኾነ ኣብ ኢትዮጵያ ዘሎ ኮሜዲ ኢትስ ሪሊ ኩል ማን ናይ ባዕሉ ፅቡቅ ኮሜዲ ዘለዎም ስለዚ ረዳ ማለት ተገማጣሊ ማለት እዩ ናይ ፖለቲካ ጂምናስቲክስ ፕሮፌሽናል ማለት እዩ I don't know ሰብ ምስኸረዩ ካብ አንጻርቲ ዝኣምነሉ ገለን ክገብር ዝኽእል ግን ጌታቸው ረዳ ምስካር የድልዮን እዩ ዋላ ኖርማል ከለውን ነገራት 180 ዲግሪ ክገማጠል ፀገም የብሉን 10 ዓመት ድማ የድልዮን እዩ ምክንያቱ ኣብ ውሽጢ 2 ዓመት ዝቀየረ መርገፂ እኳ አልጀዚራ ፈዲሖም እዮም ቅድሚ ሕጂ ኣሲ ትማሊ ዝበልካያን ሎሚ እንታይ ፈላልዩ ወይ ኢሉ ከምዚ ገይሩ ክሻሕ ኣቢልዎ እዩ government that you spent years calling war criminals. You said Abiy Ahmed, and I'm quoting you, perfected genocide into an art form. Do you stand by those genocide accusations or have you walked them back now that you work with? Whatever the superlatives there, I know all kinds of crimes were committed in Tigray. Did Abiy Ahmed carry out a genocide? I will tell you this, as a lawyer, I cannot say who did this and that, but the crime was committed in Tigray. You're a lawyer? Yeah. Were you not a lawyer in 2021 when you said Abiy Ahmed has carried out a genocidal campaign? Yeah, I was a lawyer. Were you not a lawyer when you said Abiy committed genocide on the people of Tigray? I was a lawyer and I was in the heat of a conflict that was claiming the lives of hundreds of thousands of people. So was it a genocide or not? I believe genocide has been committed in Tigray. By Abiy Ahmed? Well, I have to be responsible for my words now. دي حسن بيلا غير اندي بنانا رغيصو زازربا ديا ابزي نو ويست ريبورت غيرنا نا جينوسايد فصيميلكا خنداخا بيرفكت زخونه جينوسايد اكايدا ابي احمد الكاخا لو مغنت كم زبلكايو ناتو باريا خوينكا تسرح لخايلو واب رسننا يكوينات مسقا صلن زبلكو زرباي نيرو لومي اب تግራይ ገበናት ተፈጽሚዩ ግን እጅክሩ ከምታት ክበላይ ክልኔ ከም ጠበቃ ኮይነ ለው ሽዑ ጠበቃ ይነበርካ እንደ ኸይሎስ ነይረ ባይልዎ ሽዑ ግን ጠበቃ ኮይነ ናይ ትግራይ መግቢያ ድበልዕ ነይራ ይበሎን እጅ ግን ናይ ዓቢ መግቢያ ዝበልዕ ዘለኹን ናይ ዓቢ ቮት ካየድ ሰጡ ዘለኹን ግን አይበሎም ስለዚ ብሓፈሻ ከም ትሪእዎ ዘለኹም ኣብዚያ ቦታ እዚኣ ኣነ ኣብ ትዊተር እንታይ ለፅሒፈ ሸውዓ ቤክስ ማለት እዩ በዛ ዘረባ እዚኣ ኣብ ጌታቸው ረዳ ጽጎግ ይኽእል እዩ ዝገደደ ክቐተል እውን ይኽእል ኢለ እንተዘይ ኮይኑ ግን ዝዓብየ መጋበርያ ክኸውን እዩ and that
ኣይቀተሎ ወላ ኣይቀጠነን ወላ ኣይቀጠነ ወላ ይሞተ እንታይ ኮይኑ ማለት እዩ ዝገደደ ባርያ ኮይኑ አብይ አሕመድ ኣብ ኤርትራ ክብሎ ዘይክእል ዘይደፍር ትንክፍ ጥራይ ዘብሎ አፉ ከፊቱ ክሳብ ዝቅደድ ዛዕባ ታሪክ ናይ ኤርትራ ዛዕባ ኤርትራ ከም ሃገር ህዝቢ ኤርትራ ሃገር ክትኮኑ ትኽእሉን ይኹን ኮይልና ህዝቢ ኤርትራ ሃገር ክትኮኑ ትኽእሉን ክንዳና ሃገር ንክኸውን መሰረት ዘለዎ ህዝቢ ዘየለክ ነሱ ሓደ መሰረት ናይ ሃገር ምዃን መግዛእቲ ሓበራዊ ታሪክ ክህልወካ ክፍል ኣሎ ናይ 100 ዓመት ዝኾነ ሓበራዊ ታሪክ ኣለና ንሕና ስለዚ ከመይ ገይሩ ንኤርትራውያን ሃገር ክትኮኑ ትኽእሉን ይኹን ዝብለና ስለዚ ዓብ ገበን ይፈፂሙ ዘሎ ኣብ ልዕሊና ተስዋይ ድማ ካብታ ሽዑ ዝፈፀማ ገበን ዓቢ ብገበን ብጆኖሳይድ ኣብ ማሕበረሰብ ዓለም ከም ወረቐቱ በአምሓርኛ ጥራይ ዝረብ ዝነበረ ብእንግሊሽ ኣብ ሚድያ ከም ዝወፅእ ስለዚ ገበረና ኣነ ክእርም ሕጂ ዘይከዶ ጉድጓድ የብሉን ዘይኣትዎ ነገር እውን የብሉን ስለዚ ከም ትሪእዎ ዘለኹም እቲ ዝዓበየ ፕሮፓጋንዲስት ናቱ ተወለድቲ ናይ ኦሮሞ ይኮኑን ዘለዎ ሎሚ እዚ እዩ ዘሎ ክሳማስ ክሳብ ካልእ መንግስቲ ዝመፅእ እሞ ስራሕ ዝቦነ ዓቢ ንዊስኪ ናቱ ንቮድካ ናቱ ባጀት ክሳብ ዘውፅእሉ ሳቢ ክቕፅል እዩ እንደንታ ነገር ምስ ቀጠነት ድማ ናብታ ትቕፅል ዘላ ጋንታ ብውሕድ ብዙሕ ተሸይጡ ክኸይድ እዩ እንደን ያ ኣሜን ከምዛ ጃኬት ትሪእዋ ዘለኹም ፐርፌክት ብክልቲ ወገን ክትክደን ትኽእል ፐርፌክት እዩ ከምታ ምስ ህወሓት ኮይኑ ምስ ትግራይ ኮይኑ ኣብ ዝፀርፎ ዝነበረ ከማ ገይሩ ድማ ነቶም ተጋሩ ዝፀርፎም ዘሎ ሎሚ ነቶም ተጋሩ ዝገብሮም ዘሎ ካላርስቲ እዩ እገዳ ኣብ ልዕሊኦም ክወርድ ፀገም ኣብ ልዕሊኦም ክወርድ ዘይገብሮን ዘይብሎን የብሉን ሓፈሻ ታሪክ ግን ተሰኒዱ እዩ ዘሎ ሓደ መዓልቲ ድማ ከረኻኽበሊ እዩ ማለት ኩል ነገር ትገብሮ ሓደ መዓልቲ ሓሊፉ ከም ፀናሕካ እውን ምግማት ኣገዳሲ ኮይኑ ይስማዓኒ እንተቲ ትግራይ እቲ ዝመፅኦም ዘሎ ጉዳይ ተዳልዮም እዮም ፅበዩ ዘለዉ and they are trying their best ንምምካት ማለት እዩ ቀሊል ዘይኮነ ብድሆ ይፅበዮም ዘሎ ግን ውብልቲ እዚ ጉዳይ እዚ ናበይ ክኸይዱ ክልኸውን ሓቢርና ክንዕዘበይና ሓቢርና ንከታተሎ ዘለና ጉዳይ እዩ ካልኣዩ ድማ ኣብ ኩላና ከነላግቦም ቱን ዋናውና ናይ ትግራይ ረብሓ ከዛ ኣትሮፍ እምነት ናይ ሕዚ ኣብ ናይ ኢትዮጵያ ዘሎ ናይ ሕዝቢ ኩነታት ስታይ መማለፂ ኢለ ይሓስብ እየ ከም ትግራዋይ ኣነ ንባዕለይ ትግራዋይ ናሽናሊስት ገይረ ዝሓስብ እዚ ክብል ከለኹ ናይ ትግራይ ረብሓ ሕዚ ይኹን ስፔሲፊካሊ ሕዚ በቲ ዘሎ ኩነታት ናይ ትግራይ ረብሓ ኣብ ናይ ኢትዮጵያ ፌደራላዊ ዲሞክራሲያዊ ልምዓታዊ መንግስቲ ብሓባር ክንካየድ ዝፍታሕ ዝብል እምነት ኣለኒ ሕዚ ካብዚ እምነት እዚ ተበጊሰ ብዝኾነ ይኹን በትዩ በትዩ ዝመፅእ ናይ ኣንፃር ዞ ፌደራል መንግስቲ ዝግበር ምንቅስቃስ ኦፍኮርስ ከም ክሓልፎ ከም ዝኽእል እቲ መንግስቲ ይርዳእ እየ ግን ሓደ ሓደ ግዜ እዚ ነገር ዝበዚሕዎ እቲ መንግስቲ እንድሕር ዝወድቕ ኮይኑ ስታይ ዝኮነ ኢላ ይሓስብ እሞ ቅድሚ ኩሉ ትጉዳእ ትግራይ እያ ቅድሚ ኩሉ ትጉዳእ ትግራይ እያ ኢላ ይሓስብ ምክንያቱ ዓዲ በተንተን ክብል እዩ ኣብ እተበታተን ዓዲ ክትኮን እውን ኣይትኽእልን ናይ ኢኮኖሚ ክትሓስብ እውን ኣይትኽእልን ብዛዕባ ዲሞክራሲ ክትሓስብ እውን ኣይትኽእልን ብዛዕባ ልምዓት ክትሓስብ እውን ኣይትኽእልን ናይ ትግራይ ረብሓ ብምንፃግ ዘይኮነስ በቲ ዘሎ ኩነታት ናይ ትግራይ ረብሓ ዝመላእ ዝበለፀ ዝመላእ ዝህዝ ዘሎ መንግስቲ ጠንኪሩ ትሕዚ ዘጋጥሙ ዘሎ ብየማን ፀጋም ዝመፅ ዘሎ ፀገማት ፈቲሑ ተወፂኡ እዩ ዝብል እምነት ኣለኒ እዚኣ ዘረባ እዚኣ ንብዙሓት ተጋሩ ኣመና ደሞም ዘፍልሐት ዘረባ እያ እንታይ ዝብሎም ዘሎ ኣብይ ኣሕመድ ከይወድቕ ንሕና ክንዋደቕ ኣለና ምክንያቱ ኣብይ ኣሕመድ ተወዲቑ ልዕሊ ኩሉ ትግራይ እያ ክትህሰይ ዝብሎም ዘሎ Boy, this guy is crazy. This guy, ቀሊል ኣይኮነት ጉዳዩ ስለዚ ኣቢ ንኸይወድቕ ንሕና ክንዋደቕ ኣለና እዩ ዝብሎም ዘሎ ኣቢ ተቐንዲ ዘገድሳይ ነዛ ሃገር እዚኣ ነዛ ክልል እዚኣ ስለዚ ኣቢ ክሳብ ዘሎ ትግራይ ክትልያ ኣቢ እንድሕር ወዲቑ ግን ትግራይ ኣኺልዋ እዩ ዝብሎም ዘሎ መቸም ካብዚኣ ነኒዮ ክትንትና ይትኽእል ኒኻ ንተጋሩ ገዲፍ ኢትዮጵያ ትበሃል ዓዲ እቲ ናይ ወለድ ብልፅግና ዝመርሓ ዓዲ ኣብ 2013 ዓመተ ምህረት ብዘይ ምክንያት ማለት እዩ ባይዘወይ ዝኾነ ምክንያት ኢልኩም ተኣምኑ ተጋሩ ኣሕዋተይ ተሃሊኹም ከይትጋገሩ ብዘይ ምክንያት ገብረ ተጋደልቲ ዞባ እዚኣ ዘለው ክልተ ዓበይቲ ተጋደልቲ ኣነ ተስፋይ ታደሰ እዚኣ ክል ዘለካ መንእሰይ ከይተወለድካ ተወሊድና ክንመሃር ሰብ ክንኾን እዚ ዓዲ እዚኣ ካብ ባርነት ክትወፅእ
ዋጋ ዝኸፈሉ ተጋደልቲ ትግራይ ዋጋ ምክፋሎም ጥራሕ ኣይኮነን 65,000 ዝኣክል መንእሰይ ትግራይ ሽዑ መንእሰይ ዝነበረ ክትወፅእ ማለት ዋጋ ዝኸፈለ ምንም ሓጢኣት ከይገበረ 20 ዓመት ሙሉ ተጠውሉ ዘገልግላ መከላከያ ዝበሃል ህንድግ ዝዛዕ ዝኾነ ብታሪክ ሃንፃቱ ዘይትፈልጥ ትካል ዝመሰረተ ሜቴክ ዝበሃል ተስፋ ናይ ዝዓዲ ዝሃነፀ ተጋዳላይ ቀትሪ ምድሪ እዮም ሓሪዶ እሞ የቀኒለይ ትብል ዓዲ ኣይኮነትን እዚ ሰብ እዚ ሽሙ እኳ ኣብ ካልእ ግዜ ከምፅኣልኩም እየ ኢኖም ኣብ ትግራይ ሓንቲ ነገር ትሕጉሰኒ ነገር እንተላ ኣብ ትግራይ ማለት ኣብዛ ናይ ሎሚ ትግራይ ነቶም ኣብዚ ሚድያ ሰሚዕናዮም ሓሳባቶም ደስ ዝበለና ሲ ኣብ ቅድሚት እዮም ፅዎም ምዃኖም እዩ ዳትስ አ ጉድ ቲንግ የስ ኣብቲ መርሕነት ኣብ ላዕሊ እዮም ፅዎም እዮም ግን ንወታደራትን ንካልኦትን ሰሚናር ዝገበር ዲስ ጋይ ናይ ብሓቂ ፅቡቅ ዝኾነ ዘረባ ኣብዚ እዋን እዚ ንትግራይ ዘድልያ ዘረባ ዝዛረብ ዘሎ እዩ ኣብ መንጎ እዚ ሰብን ኣብ መንጎ መምህር ኣብርሃን ተሪኢኻዮም ናይዚ ዘረባ ኤክስክሉሲቭሊ ንትግራይ ዘርብሕ ጥራይ ይዛረብ ናይ ኣብርሃ ግን ምስ ከባቢኻ ከመይ ጌርካ ትላዘብ ዝያዳ ንኤርትራ ድማ ዓብ ኣኽብሮት ዘለዎ ምስ ኤርትራ ድማ ናይ ምርዳእ ዓቕሚ ንኤርትራ ዲፕሎማቲካሊ ክሕዛ ዝኽእል ምስ ኤርትራ ድማ ፅቡቅ ዝኾነ ምርዳእ ክፈጥር ዝኽእል ሰብ እዩ እና ተመላላይ ነገር ኢኻ ትርኢ እዚ ግን ንተጋሩ ነዚ ሕጂ ዘለዎም ብፍላይ ነቶም በዓል ፃድቃንን ጨርቃንን ዝበሃሉ ምስ ብልፅግና ተጎራቢቶም ዘለዉ ንዓታቶም ቤላ ገይሩ እዩ ዝገርፎም መግቢ ናይ ብልፅግና ነበልዓካ ኣብዛ ይተጉሳ ኣለ እዩ ዝብሎ ስለዚ I'm really glad that they gave him the platform ነቲ ህዝቢ ምክንያቱ ሻርፕ ማይንድ ከምኡ ድማ ንፁህ ከም ዝበልሕ ርእሲ ጥራይ ዘይኮነስ ዘረባ ናቱ በልሕ እዩ ፅቡቅ ገይሩ እዩ ዝነግሮ there was this story ቅድሚ ክንደይ ዝነገርኩም ኣብዚ ሓንቲ ዛንታ ይነግር ካልእ ክነግረኩም ንኤርትራውያን ስለዝጠቕመና እዩ ሓደ ኣብ ኣዲስ ኣበባ ሲ ናይ ተምሃሮ ውድድር ናይ ጉያ ይካየድ ነይሩ ሲ ሓደ ወዲ ጉራጌ ነይሩ ወዲ ካልኦት ዜጋታት ድማ ነይሩ ኢሎም ሕጂ እቲ ብቴሌቭዥን ናይ ጉራጌ ድዮም ገለሲ ሪፖርት ይገብሩ ነይሮም ስቲ ወዲ ጉራጌ ቅድሚት ይኸይድ ነይሩ ይልዎ እቲ ቅድሚት ክኸይድ ከሎ ነቲ ወዲ ጉራጌ መሓመድ ተኮይኑ ሽምናቱ እንታይ ይብሉ ነይሮም መሓመድ ይመርሖም ኣሎ መሓመድ ይመርሖም ኣሎ ይብሉ ነይሮም ኢልካ ቶም ቲፌዞ ድሓር ደኺሙ ኣብ መንጎ እቶም ካልኦት ምስ ገደፍዎ ኣርኪቦም ምስ ምስ ገበርዎም መሓመድ ኣብ ዙርዩ ከም ዝኾኑ ገይርዎም ይብሉ ኢሉ ድሓርካ ተሪፉ እቲ መሓመድ ናቶም ኢሉ መሓመድ ኣፋኒዎም ኩሉ ግዜ ግን ንመሓመድ እዮም ዝትግፉ ኢልዎም I love that part ዳንታ ናትካ ሃገር ናትካ ህዝብኻ ሰራዊትካ ክስዕር ከሎ ምሱ ማዕረ ክመፅእ ከሎ ምሱ ክሰዓር ከሎ ድማ ምሱ ክትከውን ኣለካ እያ ተመልእኽቲ and that's why it's good that this guy is given platform ኣብዚ ሕጂ ዘለዎ ድስቁልቁል ዝበለ ናይ ምፍልላይ መንፈስ ዘለዎ ከም በዓል እዚ ኣብ ቅድሚት ተምፂኻ it would really help them sharpen በዓል ፃድቃን ካውንተር ገብርዎም ዝኽእሉ በዓል እዚኦም ክኾኑ ዝኽእሉ really and ኣብዚያ እውን ሓንቲ ንእሽተይ ዘረባ ክውስኸልኩም እየ ንጎሆ ስፖርት ሰራሕቲ ኮንካ ፊዚካል ኤክሰርሳይዝ ሊፍት ተልዕልቲ ኮንካ ሕብረት ተልካ ዝኾነ ውልቀ ሰብ በይኑ ኣይደፍረካ ግን ወይ ክልተ ሰለስተ ተጎተ ዘይኮይና ዘይንኽእሎን እዩ ዝብል ሓቢጥካ እንብልፅግናኻ በይነን ተሪፈን እዚ ኩሉ ሰላሳ ሰይጣን ኣራጊፍካ ይወስኻ ሕዚ በይነን ከመይ ገይረን እቲ ዝሓበጠ እዚ ዝሓበጠ እዚ ልክዕ ከም ዝኾነ ምስ ፈለጡ ምሕፈሮ ተሸኒፍና ኢና ሰራዊት ትግራይ ሓቕሚ ይብሉን ህዝቢ ትግራይ ሓቕሚ ይብሉን ብልፅግና ሓያል እዩ እናበሉ ይሰብኩና ንፃድቃን ንጌታቸው እንሳሞራ ትሕትን ብርሃን ዱላ ኮይኖም ማለት እዩ ትሕትን ባጫ ሳዕስዒት ዝኽእሉ ኮይኖም ማለት እዩ This is what I told you. ናይ ብሓቂ ሻርፕ ዝኾነ ሰብ I like him ሽሙ ኣብ ካልእ ግዜ ረኺበ ክነግረኩም እየ ብጣዕሚ ፅቡቅ ዝኾነ ርእይቶ ዘለዎ እዩ and ነቶም ወታደራውያን መራሕቲ ድዩ ሰሚናር ዝገብረሎም ዘሎ ወላ እቲ ወታደራውያን መራሕቲ ይመስለኒ it's really interesting ነቶም በዓል ፃድቃን ነቶም በላዕቲ ውዳቕ ይብልዎም ገለገሊኦም ኣታቶም ገይሩ ደስምዖም ኣብ ካልእ ግዜ ከምፃልኩም እየ very interesting ምናልባት ከሞም ከም በዓል ፃድቃን ጋንድ ደቂ ጋንቱ ንፃድቃን ከዓ ፅቡቅ ኣይረኸቡን እዩ ኢና ክንበሃል ዝግባእ ሕጂ እንታይ ኣፍርዩ ኢና ክንበሃል ዝግባእ ሕጂ ስእሊ ርኢና ሓቀይዶ እንታይ ኣፍሪ ካብ ስእሊ ወፃኢ ዝተገብረ ነገር የለን ኣስፈራዛይ ነው ይዛረብ ዘሎ ካብ ስእሊ ወፃኢ ዝተገብረ ነገር የለን እንጂ
تقول تقبل كلنا حدا يعني كل عن وزارات نوزعنا إنفست نقبل على المنور أنا تزوج زين ناس أيكون ما إنفست قبل الله كله كاتهم دخلوا يوم مثالي يوم ቁማር ተበሊዕኩም ይዝብሎም ዘሎ መሳኪን ነቶም ደድሕሪዮም ማዓት ገንዘብና ክፈሉ ደድሕሪዮም ስለይ ዝብሉ ዝነበርኩም ቁማር ተበሊዕኩም ኢኹም ይብሎም ኣሎ ብጀካ ስእሊ ክገርመኩም ኣብዚ ሶሻል ሚድያ ኣብዛ ቻነል ናተይ ኮሜንት ከም ገይርኩም ዝበልኩም ነርኩም ነዘን ስእልታት ምሰራናኩም ከላ ዲፕሎማሲ ፍትኑ ኣለዉ ምስ በልናኩም ሲ ከላዚኦም ካብ ስእሊ ዝሓልፉ የለውን ኢልኩምና ንፀላይኻ ምንዓ ፅቡቅ ኣይኮነን ግን ለካ ዝበልኩም ሓቂ ኮይነ ባዕላቶም እውን ኣብኣ ኮይኖም أنا أسكميو كندي زي تفتين زي تقاوم زبال صراحة مخانو بيزنس مخانو بزي خاطر فلتجي ما يتهلا زاقو دايزيا they're just waiting another opportunity I mean إذا هبتي من لوميو غيرناكم هنا غدا هبتا رسون زنبرلو in fact على يوتيوب كم زي سبزي هبتا ما يلل معناته there was a time أشحات سبزي كاتولو لي زنبر سبجد كل جزء نحماق الجندان تخين كا خيتكا I don't know which name as Mohamed YouTube channel already يلن كمان زفلت يبلين معناته تاب كده ما يبون تخطط زكاة ولا سبعة يكون كدام جن كابنا أبو جلك أوريس أمنت فيديو تات ناتيو صواني رامين لو مثل شوام ناتو فيديو كمان في السوشيال ميديا كزورة مثلاً نسد اللي يسوونه هجات أمن أنا خا ناتو فيديو ناتو كلن كتمت جزيز اللي نسبة يكون زهونه أبزياكم نجار تزاريبو باي أمثالكم سلزي فتينو صادقانو ردؤو ولا تم دك غانتو من هيسلطوم كلاتهم قراب بنانا رجيسكا شتت الكاز طوع ترى خوينا زلاتا غداي كمزي الكا دما بوليتيكا كميلا باي ذا واي ابي احمد نزياتهم اوريدي قلعوا ميو بيكوز ابي احمد اوريدي نتهم بلو سمياو معبل نمزل نيرون قتليا معبل زبلو امچيلو ونيات زياتهم كم نغير يبلو من يلو نتقراي تعوت يلوم دحراب ويلوم اب حصر غزي منقد زقيرو نيرتران قالسينا نابلو نتقراي تعوت زبلو سبازياتهم سي بفصم كردانا كردوم سلازي كل انت الامهم غزينا زي متفايلهم عتاتهم قديفهم ناب كالوت ሃይማኖት አዋጅ አጀንዳ ከትዕዞ ስለዝደሊ ኤርትራ ከማዓቅላን ከበታትናን ስለዝደሊ እስልምና ዶ ገሎ ዝብሉ ቀጠልያ ማዕበል ኢሉ ኻናዑ በጊስሎ ሶምኖም ክበልዕዮም ድሕርሶም ድማ ማዕከሮም ከውፅ ወይም ቶም ዝበልዕዋ ዘሎ ከማያታ ጉዳይ ዘላ በልዕካ ቤላ ኢንጆይ ትገብረሉ መግብስ ኣይኮነን ተሓኒቕካ ክትውፅእ ኢኻ ሓደ መዓልቲ ብጎረሮኻ ውፅኣዮ ክብልኻ ምዃኖም ከም ርዱእ ጌርካ ፈሊጥካ ምፅናሕ ኣገዳሲ እዩ እቲ ኣብዘን ዝሓለፈ ዓመታት ዝረኣናዮ ነገር ተሎ እሳ ጥራይ ብተደጋጋሚ ዝበልዓካያ ውፅኣያ ትኸውን እምበር ዝመፅእ ነገር የለን ሓንቲ ነይራ ኣብዚ ቅድሚ ክንደይ ዝበላ ፕሬዚደንት ኢሳያስ ኣዕልስ ኮቴልዮኽ ካብቶም ነገስታት ዝያዳ ንጉሳዊ ምዃን እዩ ማለት ናይ ባሕቂ ኣብ ህዝቢ ኤርትራ ኣብ ንሓድሕዱ ፅልኢ ናይ ምዝራእ መንፈስ ዘለዎም ሰባት ዝተፈላለዩ ብልሓት ከም ዝጥቀሙ ካብ ኩላትና ስውር ኣይኮነን ትራንስፓረንት ሓደ ሰብ እንታይ እዩ ክብል ዝደሊ ዘሎ እንታይ መልእኽቲ ከመሓላልፍ ዝደሊ ናብቲ ህዝቢ ዝኾነ ኣእምሮ ዘለዎ ኣእምሮኡ ከስርሕ ዝኽእል ሓደ ክልተ ኢሉ ሓንጎሉ ክድምር ዝኽእል ሰብ ዘይርድኦ ነገር ኣይመስለንን ብከምዚ ዝኣመሰለ ኣቀራርባታት ኣብ ህዝቢ ናይ ሃይማኖት ፅልኢ ናይ ሃይማኖት ስምዒታት ናይ ምፍጣር መንፈስ ናይ ባሕቂ ተቓላት ብዙሕ ግዜ እንተጣዕመ እንተመቀረ ትሕዝቱ ሕማቕ ናይ ባሕቂ እዚ ዘረባ እዚ ሓድሽ ኣይኮነን ሰብ ወል ተቐደምሲ መራሕቲ ኤርትራስ ምስ ህዝቦም ብዙሕ ግዜ እዮም ዝላዘቡ ነይሮም ከምዚ ዓይነት ሰሚናራት ምስ ህዝብኻ ብብዝሒ ክግበር እንተዝከኣል ብፍላይ ዲያስፖራ ዘሎ ከመይ ሊላይ ምኾነ ብፍላይ ካብ ኤርትራ መፅኦም ማለት እምበር ኤምባሲታት እኳ ዝገደፍዎ የብሎምን ግን ካብ ኤርትራ ዝመፁ ዓበይቲ መርሕነት ምስ ህዝቦም ዝራኸብሉ መድረኽ ከምቲ ቅድሚ ዝተወሰነ ዓመታት ዝነበረ ብዝለዓለ ናህሪ ክድፍዓሉ ተስፋ ንገብር ቢካዝ this is all leadership is about ካልእ ሓንቲ ፅብቕቲ ብዝያ ዝረኣኽዋ ናይ ሓደ ዓብዪ ኮንፈረንስ ኣብ ኤርትራ ክካየድ ምዃኑ ካብ ዕለት 24 ክሳብ 25 ኣብዚያ ወርሒ 7 ማለት እዩ ብዛዕባ እንታይ እዩ professional engagement for building shared values in mining ብዛዕባ ዕደና ስለዚ ንዕደና ዝምልከት ሓደ ኣገዳሲ ኮንፈረንስ ክግበር ምዃኑ እዮም ዝነግሩ ዘለዉ ኮንፈረንስስ ኣብ ኤርትራ ክግበር ከሎ ደስ ዝብለና ኣነ ቢካዝ እቲ ኤክስቼንጅ እቲ ኔትወርክ ኣገዳሲ ስለ ዝኾነ Society of Eritrean Earth Scientists and Mining Engineers so annual conference ዓመታዊ ኮንፈረንስ እዚ ዓመት ዝግበር ማለት እዩ
على سنة 4 كسب 5 أب ورشوات قاعد مخانو أب ناي إن يا أب اسمرا مالتيو علامة دما تي جرو دما professional engagement for building and shared values in mining كم جاتهم conferences كل جزء بقاتهم I hope أبيرترا أب next أنا دشبيهم أبي ناي business forum ويون ناي business summit كلاتهم يرتراهم بفلاي أب أفريقيا زلوا عبيتي انفسترات عديمهم أبو تراقبهم مس هجروم انتايو زغدل زلو كاب كل دما كما أجندة why are people going أب أنغولا سلام تاي عوتلو انتاي زعوتهم زلو أب أوغندا انتاي زعوتهم زلو أب جوبا انتاي عوتهم زلو انتاي كصقم زلو أب إيرترا نتا أب جوبا زغبرو زلو أب أوغندا زغبرو زلو أب أنغولا زغبرو زلو أب زامبيا زغبرو زلو أب كلا هجرات أفريقيا كومونا أمريكا أوروبا زغبرو زلو أب إيرترا غير كايو نخط عوت انتاي يدلينا انتاي انت جبرنا عشاننا መንግስት ምስ ህዝቢ ተላዚቡ አበይ እንታይ ይግበር ቶም ቢዝነስ ፒፕል እዝን የድልየና ይብለት መንግስት ድማ እዝን ከዓ አሎ እዝን ጎደለሎ አብዝን ከዓ ክንተሓበር ንኽልና አብዝን ወላን ኣብነት ኣነ ከም ሓሳብናተይ ኩሉ ግዜ ዝቦ መንግስቲ ከምዚ ፕሮጀክታት ክነታታቱ ናብነት ህንፃ ክንጅምር ናይ ሲሚንቶ ፋብሪካ እኽልቲ የብልናን ቲ ሲሚንቶ ግን ሓደ ካምፓኒ ጥራይ ክእትዋ ይንደልና ዘለና ምክንያቱ ዋጋውን ክቋፀረና ስለዘይንደለ ስለዚ 50% ንሕና ከም መንግስቲ ንገብሮ ዝተረፈ 50% ግን ቶም ትካላትና ኤርትራ ተሓባቢሮም ብርኪ ሂቦም ፍርቂ ፓርትነርሺፕ ፓብሊክ ፕራይቬት ፓርትነርሺፕ በባህል ዛብ ዓለም ስለዚ መንግስትን ህዝብን ኢንቨስተራትን በሓደ ኮይኖም ነቲ ዝጎድለና ክሪቲካል ኢንዱስትሪስ ንምህናፅ ክንዛተየሉ ኩሉ እቲ ዘተ ፍሬ የምፅእ ማለት ኣይኮነን ግን ዘተ ምጅማር ካብኡ ዝመፅእ ፅቡቅ ሓሳባት ለሉ ኩሉ ድማ እቲ ወናኒ ትካላትን ኢንቨስተርን ምሁርን ካሰርሲ ዓበይቲ ምሁራት ድማ ገደስ እዮም ምክንያቱ እቲ ካፒታል ናይ ኤርትራ ሓንጎል ናይ ኣብዚ ኤውሮጳ ዘሎ ኣብ ኤውሮጳ ኣሜሪካ ብፍላይ ብዙሕ ሓንጎል እዩ ዘሎ ልዝላዕለ ደረጃ ትምህርትን ተመክሮን ዘለዎም ኣለው ንዓታቶም ድማ ተምፂኻዮም ገንዘብ ርእሲ ጉልበት ሰለስቲኦም እዮም ዘድልዩካ ንምዕባለ ሰለስቲኦም ገንዘብ የድልየካ ሓንጎል የድልየካ ጉልበት ድማ የድልየካ ሰለስቲኦም እዚኦም ቫሪያብል እዞም ሰለስተ እንተዘይብልካ ክስራሕ ይትኽእላ መሬትካ ይበሃል ኮርስ መሬት ካፒታል እውን ስለዝኾኑ ይበሃል ስለዚ ኩላተን እዚኣተን ምሁር ዓቕሚ ካብ ውሽጥን ካብ ደገን ካፒታል ካብ ዝርከቡ ናይ ኤርትራውያን ከምኡ ድማ እቲ ነዚኣቶም ኮምባይን ነዚኣቶም ንምቅማም ድማ ጉልበት ድማ ብኤርትራ ኣሎ ሜይቢ ክኣክል እውን ኣይክእልኒ ግን ካብ ደገውን ክተምፅእ ትኽእል ኢኻ ስለዚ ኤርትራ ነዛ ጉዳይ እዚኣ ዝገበረትላ ዝያዳ ቀጠልያ መብራህቲ ንቅድሚት ገፅና ክኸውን እዩ ሕጂ ሰርሑ የለውን ገለ ኣይኮነን ግን እዚኣ ነገር ዝተኣወጀትላ ብፍላይ ድማ ነቶም ኣብ ኣፍሪቃ ዘሎ ዓበይቲ ኢንቨስተራት ኣብ ዓለም ምሉ ዘሎ ዓበይቲ ኢንቨስተራት ኣሚንካ እዩ ድማ ለሚንካ ጥራይ ዘይኮነስ ኣሚንካ ምክንያቱ ገለገሊኦም ሲ ኣነስ ኣብዚ ይሕሸኒ ክብሉ ዝኽእሉ እውን ኣለዉ ክትእምኖም ግን ኣለካ ማርኬት ጌርካ የስ ኣብ ኤርትራ ኣብ ዓድኻ ፅቡቅ ዕድላት ክትፈጥር ትኽእል ኢኻ ኢልካ ምእማን ፕሬዚደንት ይኮነን ዝእምኖም እቶም ኤምባሲታትን ማሕበረkom ዘሎ ካል ህዝቢ ክእምኖም ይኽእል እዩ ንሕና እውን ክንእምን ንኽእል ኢና ኣነ በዛ ግደይ እዛ ፕላትፎርም ናተይ ንኤርትራውያን ስለምንታይ ኣብ ዓዶም ኢንቨስት ምግባር ፅቡቅ ምዃኑ ንምእማን ክጥቀመሉ ይደልየ በዚ መንገዲ እዚ ነዞም ኣብቲ ተሳተፉ ፅቡቅ ኣሳልጦ ንምነ ናይ ሎማ ኣርእስቲ ኣብዚ ክንውድእ ክንፍትን ኢና Please like مقبار دقفكم عندما يتوعدوا. Thank you very much. Let's go. يقلسنا عالكام قلزوتا دادينا يوكيدنا كونتي وراراتو بتبعت مكيدنا نقوم راح اطول محمد خيرنا جمر قالسي اكرا وزعات لعلى خلو سيرا حدبت جمر قادلي اكرا وحبو لعلى خلو